آمين. آمين. كبرنا عبون ودنا من فسكو بسم الله من كل ساعة من العالم عالم آمين. آمين. أول تعبعات برنا يمسكنا خنزيرنا تصلي بسماء تنبر عبونا. ኣብ ሰማይ ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዓይለት እንጀራና ሎማ ሃበልና ንሕናን ዝበደልና በደሎን ከም ዝሓደግናለን በደልና ናበሳና ንሕደገልና ካብ ኩሉ ካ ኣድሕነና እምበር ኣብ ፈተነ ይተእትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ከድንግል ኢኺ ብስጋ ኩን ድንግል ኢኻ ኣዲ እግዚኣብሔር ፀባል ጎይታ ስራይ ሰላም ለክ ኣለኹ ንስኻ በንስ ብረክቲ ኢኺ ፍረ ከርስኩም ብሩኽ ቆም ልተፀጋ እግዚኣብሔር ምሳኺ ኦፊስ ደስ ብልካ ሓጢኣትና ካሓድገልና ናብ ፍቅሪ ወድኺ የሱስ ክርስቶስ ፀሊኸ ምእንታና ምሕርለ ምንድልና ኣሜን። نأكو تولا جباري سنات لعلينا እግዚአብሔር መሐሪ አቡ ለግዚእነ አምላክነ ወመድኃኒነ ኢየሱስ ክርስቶስ ሰቲርና ረዲእና ዓቂብና ተቀቢልና ራህሪህና ደግፍና ክሳብ ዘሰዓዝ ያው ናብጽሕና ይመነ መስጉና ኣለና ሕጂ ወንዑ በዛ ቅድስ ስዕለት እዚኣን ኣብ ኩሉ ዘመን ህይወትና ንዑ ብምፍራህ ፍጹም ሰላም ክዕቅበና ንኩሉ ዝመልኽ እግዚአብሔር አምላኽና ንለምኖ ኦ ጎይታና እግዚአብሔር ኩሉ ትመልኽ አቦን ጎይታና አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ኩነታትን ምእንቲ ኩሉ ኩነታትን ኣብ ውሽጢ ኩሉ ኩነታትን ነመስግነካ ኣለና ስለ ዝተተርካናን ዝረዳእካናን ዝዕቆብካናን ናባኻውን ስለ ዝተቐበልካናን ስለ ዝራህራህካልናን ደገፍካናን ክሳብ ዘሰዓዝያውን ስለ ዘብፃሕካናን ነመስግነካ ኣለና ኦ መፍቀሪ ሰብ ካብቲ ሰናያትካ ንሓትትን ንልምንን ኣለና ኣብዛ ቅድስ ስዕለት እዚኣ ናብ ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጹም ሃበና ኩሉ ቅንዓትን ኩሉ ፈተናን ኩሉ ግብሪ ሰይጣንን ምኽሪ ኹፋኣት ሰባትን ሕቡእን ጉህድን ዝኾነ ምልዓል ፀላን ኦ ጎይታ ካበይ ኣርሕቕ ካብ ኩሉ ህዝብኻን ካብ ዙርያ ዘዘለናዮ ቦታን ኣርሕቕ ኩሉ ሰናያትን ዘድሊ ነገርን ዓድለና ምክንያቱ ንስኻ ኢኻ ተመነን ዕንቅርቢትን ኩሉ ሓይሊ ፀላእን ክረግዝ ስልጣን ዝሃብካና ካብ ኩሉ ኹፋእ ድሕነና እምበላህና እምበርና ፈተና ይተእትወና በቲ ሓደ ወድኻ ጎይታናን ኣምላኽናን መድሐናን ኢየሱስ ክርስቶስ ምንቲ ፍቅሪ ሰቢሉ ብዝገበሮ ፀጋን ምሕረትን ምሳኻ ማዕረም ዝኾነ ዋሃብ ህይወት መንፈስ ቅዱስን ክብርን ግርማን ውዳሴን ኣምልኾን ሎምን ኩሉ ሰዓን ዘለኣለም ንዓኻ ይኹን ኣሜን። ኣለዉ ደቦና ኣለዉ ኣቦይ መልአከ ሰላም ዋ እሞሶም ዳ ድሕር ኣለዮም ዳ ክቡር ኣቦና ዳ ናባኹም ኣራይ ናይ ንስሓ መዝሙር 51 ወኣምላክ ከምሳለኻ መሓረኒ ከም تعبير رهيق أبساي دمسس أو أبساي أتصبيك حصبني أب حاتياتي وناطريني أنا أبساي فلت اللهم حاتياتي كل جزيب كلمة إيو بزرابا خاص عد فرجخان صوم كاتر كبس أنا أخاطري بدلكو أبكني خاكي قبركو نوب أبساي تولدكو نيك أب حاتيات أنا ستني نون حق أوشي أغاطريليو أفرون طعم مهرني انت غصارسو سمع الزاطريني كابرلك تعبغ صبني تنزقت قد أينا عصمت حقوسات بهتان حقوسنا اسمعني لذكها وحاتياتي كبولو ببزل عبساي وندمسسو وعملاق صوري لب فطر اللي صنع منفسك عوشتي حدث كابقت كاي دربيني قدس منفسك عوناي تقدفني عقوس مدحان كامل سلي فقادنيا منفسون دقفني نقد خان منفسهم ربئيه حتى أنا بخاكم اللسو إيوم وعملاق مرحانيك عودادا من نقفني لساني صدق حقل الكتول اللي ويتايه أخي مسكانا خنقص قنا فريكفت مسوعات بها بلكاني فزي كون اسمع روب كل كانري مسوعات مراراي تبغوني خمو مسوعات أملاق سور منفسيو وأملاق نسورم كت اللي بايت نقونيخا نتسيم صدقها سناي جبر الله مكاتيات يرسالم لدا شعب مسوعات صدقي بزحر مسوعتي وملو مسوعات بها كبلكايو شو أما سويخا أرحوها أرب الكايوم هاللويا صلاة جزيرة كاس نكرسون نقصين أملاقين مسجانا قربلو حتياتي كحد قال لك إلمنا أمين. أبو هلخم أبونا بملأك سلام مزمور داويت مبل 230 كتصلي لنا أبونا بكاموس مزمور داويت مبل 230 حدا كتصلي لنا أبونا بمرجيتا مزمور داويت مبل 230 كلتن كتصلي لنا أنا مزمور داويت مبل 230 سلستن كتصلي حاونا ممر تخلو دكتور صقاب يقدم آتي حاونا دكتور صقاب مزمور داويت مبل 234 حاونا ممر تخلو مزمور داويت مبل 237 أدينا عين عالم مزمور داويت مبل 238 أدينا إلسابيت مزمور داويت مبل 241
ኣብ መዝሙር ዳዊት እታ መበል 141 ቀሲልክን ብውሽጢ ልብኽን ክትጽልያ ማማ ብሬ መዝሙር ዳዊት መበል 142 መምህር ትምኒት መዝሙር ዳዊት መበል 146 መምህር ሳራ መዝሙር ዳዊት መበል 147 ኣይፎን ኢልካ ኣቲኺ ደለኺ ሓፍትና ድምፂ ግበርለይ እንተሃሊኺ መዝሙር ዳዊት ሰናይት መዝሙር ዳዊት መበል 148 ዓዊልኪ ክትጽልይ ኢልና ቀፂላ ደላ ንባብ ናብ ሓፍትና ሉላ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃሌሉያ። እግዚአብሔር ካብ ሰማያት አመስግንዎ፣ ኣብ ኣርያም አመስግንዎ፣ ኩልኩም መላእክት አመስግንዎ፣ ብኩልኩም ሰራዊት አመስግንዎ፣ ኣትን ፀሓይ ወርሕን አመስግንዎ፣ ኣቱም ብሩሃት ከዋክብትን አመስግንዎ፣ ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ። ንሱ ኣዚዙ ተፈጢሮም እዮም እሞ ንሱም እግዚአብሔር የመስግንዎ፣ ንዘለዓለም ዓለም አቁምዎም፣ ዘይሓልፍ ሕጊ ከዓ ሃቦም። ንእግዚአብሔር ካብ ምድሪ አመስግንዎ፣ ኣቱም ገበላት ባሕርን ማዕሙቕን ኩልኩም ኣቱም ሃውን በረድን ኣስሓየታን ግመን ቃሉ እተሰልጥ ህቦብላን ኣቱም ኣክራንን ኮረብትን ኩልኩም ፈረይቲ ኣእዋምን ጽድታትን ኩልኩም ኣራዊትን ኩልኻትኩም እንስሳን ለመም እትብሉ ነፈርቲ ኣእዋፍን ነገስታት ምድርን ኩልኻትኩም ኣህዛብን መሳፍንትን ኩልኻትኩም ፈረድትን ምድርን ኣጓብዝን ጎራዙትን ዓበይትን ምስ ንኣሽቱ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይ ምድርን እዩ እሞ ንሱም እግዚአብሔር የመስግንዎ፣ ንህዝቡ እውን ቀርኒ አለ። ስለዚ ኩሉ ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግነሎ። ሃሌሉያ ሃሌሉያ አሜን። ወንጌል ሉቃስ ቅዱስ ወንጌል መምህርና ሉቃስ ካብ ዝፀሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኹን። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ ንኣምላኽ ዝፈርሕ ምጽናዕ እስራኤል እውን ጽበ ነበረ። ብመንፈስ ቅዱስ ይጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መፀ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኹን ከምዚ እናበለ ኣመስገነ። ኦ ጎይታይ ነቲ ንኣህዛብ ምግላፅ ብርሃን ንህዝብካ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኦ ክርስቶስ ኣምላኽና ምስሄር ኣቦኻን መንፈስ ቅዱስን ሎምን ኩሉ ሰዓት ዘለዓለም ዓለም ሰግደልካ ኣለና ኣሜን ኣሜን። ሃብትና ሉላ ካብ ክፍልታት ጸሎት እንሆ ኣብ ቅድሚ እትኩን ፈራድኹም ተዳልየ ኣለኹ። እነሆ ኣብ ቅድሚ እቲ ቁኑዕ ፈራዲ ክኸውን ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርድን ብቑዕ ስለ ዝኾነ ብብዝሒ ኃጢአተይ እርዕድን እንቅጥቀጥን ኣለኹ። ግን ከነፍሰይ ገና ኣብ መሬት ነብሪ ካብ ሃለኹ ዝተነስሒ፣ ምክንያቱ መሬት ኣብ መቃብር ይውድሶን እዩ። ኣብ ሞት ከዓ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ክተንስኢ ናብ መድሕንቲ ብንስሓ ኦ ኣምላኽ መሓረንን ኣድሕነንን እንዳበልኪ ተማሕፀኒ። ስብሐት ለአብ ለወልድ መንፈስ ቅዱስ ኣሜን። ኣዴና ኣይነ ዓለም መዋዕል ሰብ ዘይውዳእ ሻዕራይ ሰላም ማሕበር ኩልኩም። መዋዕል ሰብ ዘይውዳእ እዚ ዓለም እዚኣ ከዓ ንዘለዓለም ዝነብር እንተዝኸውን ሲ ነፍሰየ ንጹር ዝኾነ ምክንያት መሃልወኪ ነይሩ። ግን ከእቲ ጽዩፍ ዝኾነ ተግባራት ግን እቲ ሕማቅ እከይን ኣብ ቅድሚ እቲ
ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልትነት ከዳዕን ስጋኺ ከለኺ እንታይ እዩ እትህብዮ መርሲ ኦ ክርስቶስ ኣምላኽና በቲ ኣዝዩ ዘፍርህ ፍርድኻ እስንብድን ነቲ ዘለኣለማዊ ፍርድኻ እንብርከኽን በቲ መለኮታዊ ነፀብራቕ ብርሃንካ እንቀጥቀጥ ኣለኹ ኣነ ሕሱም ድንስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግድስ ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ ኣፍ ልበይ እንዳወቃዕኹ ኦ ኣምላኽ ኣነ ገበነኛ እዮሞ ይቕረት በለለይ እብል ኣለኹ ዘልፈኒ ወልተ ዓለም ኣሜን ክብርና ኣምላኽ ይኹን እኒአለይ ኣሜን ኣዴና ኤልሳቤጥ ኦ ንጽሕቲ ድንግል ሕራይ ሕጂ ጽቡቕ ኣሎ ሰምዓን ደለኻ እወ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ ነቲ ሕምምቲ ነፍሰይ ብኸንቱነት ኣዝዩ ሃለዋት ኣጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን ይቐኒለይ ዶክተር ጋብ ኦ ጎይታ በዛለይቲ እዚኣ ንዓሞ ብዚ ሓጢኣት ክንሓድር ሓልወና ኦ ጎይታ በዛለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዕንቲ ኩሉ ንዓኻ ይፅበያ ኣለዋ ንስኻ ኢኻ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩሎም ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓለት እዚ ንዘለኣለም ክተድሕነናን ተዕቕበናን ኣሜን ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለኣለም ይንበር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕበይ ስለ ዝኾንካ ኣይትንፀገኒ ኦ ጎይታ ንዓኻ በዲለየ እሞ መሓረንን ነፍሰይ ኣድሕናን እናበልኩ እፅሊ ኣለኹ ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቃድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትምፃእ ፀጋን በረኸትን ምስጋናን ብሓቅናትካ እዩ ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳትን ግርማን ይግባእ ሎምን ኩሉ ሰዓን ንዘለኣለም ኣለም ኣሜን ኦ ጎይታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ የዘንቱ ኣሜን ኣሜን ኣቡና መምህር ተኽሉ ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልዶ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ ጌታ መሐረና ምስጋናና ኣብን ወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይኹን ኣሜን او سلس قدس محرنا وسلس قدس محرنا ربنا بملاك سلام الله او سلس قدس محرنا او سلس قدس محرنا او سلس قدس محرنا او غويتا حتياتنا حدا قالنا او غويتا بدلنا يتصبصبلنا او غويتا ابسانا يقربلنا او غويتا نحماس غاب صحيح مومنت تقدسم كايل كفوسم او غويتا نتم زمت بوتنا نديتاتنا احواتنا نحتنا كعنم سما عرف او خاب حتيات زغون كا غويتا محرنا
ካብ ሓጢአት ንፅኾን ካብ ጎይታ ርድአና ድማነና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ ኣሜን ወጎይታ መሓረንና ጎይታ መሓረንና ወጎይታ ባረኸና ከምዚ እናበልና ከነመስግነካ ብቕዓት ክበረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበልና ናን ዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወወዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ እናኸ ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ፀባቕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ወምልእተ ፀጋ እግዚኣብሔር ምሳኺ እዩ ወፍስቲ ደስ ይበልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ማማ ብረይ ምስጋና ንቅድስት ድንግል ማርያም እሺ ምስጋና ንቅድስት ድንግል ማርያም ቅድስት ምልእተ ፀጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣዶ ክርስቶስ ሰላም ንብለኪ ምእንቲ ሓጢአትና ሓድገልና ናብ ፍቁር ወድኺ ጸሎትና ኣርገልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ ምእምንቲ ኣማላዲት ናብ ወድኺ ኢየሱስ ክርስቶስ ሕድገት ሓጢአት ክጽግወና ለምንልና ናይ ሓቂ ንግስቲ ድንግል ሰላም ንብለኪ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላም ንብለኪ ድንግል ብጎይታ ኢየሱስ ክርስቶስ ተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከርና ኣሜን አሜን መምህር ትምኒት መተው ጸሎት ሃይማኖት እሺ መተው ጸሎት ሃይማኖት ደቃው እዋ መተው ጸሎት ሃይማኖት ኣደ ሓቀኛ ብርሃን ነኽብረኪ ቅድስት ድንግል ወላዲት ኣምላኽ መድሕን ዓለም ስለዝወለድክልናን መጺኻ ንብስና ስለዘርሓንናን ነመስግነኪ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ሃዋርያት ሞገሶም ሰማዕታት ኣኽሊሎም ጻድቃን ዕልልትኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ጎይታ መሓረና ጎይታ መሓረና ጎይታ ባርኸና ኣሜን ዕድል የመስግን በግደት ካባት ያቆን ሓዊ አሜን መምህር ሳራ ናይ ሃይማኖት ጸሎት ራይ ደቆናወይ ወደይ ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ ኣምላኽ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዲ ኣብ ዋህዱን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድህነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሞታት ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ሙታንን ክፈርድ ብክብሪ ክመጽእ እዩ ንመንግስቱን መወዳእታ ይብሉን ጎይታን መህወይ ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሃንቲ ቅድስት ቤተ ክርስቲያን ንኣምን ኃጢአት ንምስትስራይ ብሃንቲ ጥምቀትን ንኣምን ትንሣኤ ሙታን ንዘለዓለም ዝመጽእ ህይወትን ተስፋ ንገብር ጎይታ ጸሎትና ሰሚዕኻ ኃጢአትና ህደገልና አሜን አሜን እሺ አቡና በመላከ ሰላም ናባኹን ይብልለው
ክሪያላይሶን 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 ሃፍትና ሰናይት ቅዱስ ቅዱስ እሺ። ቅዱስ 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 እግዚአብሔር ጎይታ ሰራዊት ሰማይ ምድርን ብክብርኻን ብልግስካን ሙሉኣት እየን። ኦ ንኩሉ እትምልክ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላክ ሓይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላክ ኣባና ሕደር ንበደልና ይቅርታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብምፍላጥን ብዘይፍላጥን ዘሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝሰመ ቅዱስ ስምካ ኢልካ ኦ ጎይታ ይቅረበለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። አሜን። በከመ ምሕረትከ አምላክነ ወአኮበከመ አበሳነ በከመ ምሕረትከ አምላክነ ወአኮበከመ አበሳነ በከመ ምሕረትከ አምላክነ ወአኮበከመ አበሳነ። ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንኣንሳና እንደገና ክፋድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን። ኦ ዝቴ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ሕሊና ከድንግል ኢኸ ብስጋኹን ድንግል ኢኻ ደ እግዚኣብሔር ፀባት ጎይታ ሰራዊት ሰላም ለክለኹ ንስኸ ካብ ኣንስቲ ብርክቲ ክፍረ ከርስኹም ብርኺ ኦ ምልተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ፀሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ተግባርኹም ብቓል ሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕርሑን መፍቀር ሰብን ስለ ዝኾንካ ነቲ ቅዱስ ስምካ ልካ ተዓረቐና ንሕደገልናን ኣምላኽ ብሰላም ክንሓድር ሰላማዊቶ ይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክካ ለኣኸልና ብፀጋን ብርህራይን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብውን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ዋሂቦት መንፈስ ቅዱስን ምስጋና ይግባኣካ ሕጂ ንዘለኣለም ኣለምን
ኣሜን ኣቦና መዋፅእ ጸሎት ወጎይታ መሐረና ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብክብሪ ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ሰናይ ዝተመላእካ ሩህሩህን ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር ንሓጥእ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምእንቲ ጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት ትዕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል ህይወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሕደገልና ካብ ኩሉ ክፉእ ሓዘንን ስቃያት ልቢ ርዳእና ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻን ዘለኣለም ዓለም ብሩኽ ኢኻ እሞ ኣሜን ብቑዓት ግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ ንስኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ካብ ዝሓደግናሎም ኣበሳናን በደልናን ሕደገልና ካብ ክፉእ ኣድሕነና ዳኣ እምበር ናብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ እዩ እግዝእትነ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለካ ኣለኹ ብሕልና ድንግል ኢኺ ብስጋኽ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም እብለካ ኣለኹ ንስኺ ካብ ኣንስቲ ተፈለኽ ብርኽቲ ኢኺ ናይ ማህፀን ክፍረውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ክስረየልና ናብ ተፈትዎ ወድኽ ኢየሱስ ክርስቶስ ጸሊኺ ምእንታና ምሕረት ለምንልና ኣሜን ስለ ዝነበረና ናይ ጸሎት ጊዜ ንኣምላኽና ክብርን ምስጋናን ይኹኖ ንሎሚ ከም ፍቓድ እግዚኣብሔር መቐጸልታ ናይቲ ኣብ ነፍሲ ወከፍ ዓርቢ እንመሃሮ ትምህርቲ መጽናዕቲ መጽሓፍ ቅዱስ ንሎሚ ድማ ከም ፍቓድ ኣምላኽ መልእኽቲ ጳውሎስ ናብ ቲቶ ምዕራፍ 1 ክንርኢ ኢና ነተን ንባባት ድሒር ክንደኣተኽን ማማ ህይወትን ሓፍትና ፍረወይንን ከተንብብኣ ኢኽን ኣብ ክልተ ክመቕላየ ማማ ህይወት ካብ ቁጥሪ 1 ክሳብ ቁጥሪ 9 ከተንብብልና ካብ 10 ክሳብ ፍጻሜ ደላ ድማ ሓፍትና ፍረወይን ከተንብብልና ኢኺ መልእክቲ ጳውሎስ ናብ ሰብ ቲቶ ምዕራፍ 1 ካብ 1 ክሳብ ፍጻሜ ክንርኢና ንሎሚ كمين سيكون كلكم تنكيو دياكون معرف حادة أمين ملغتنا باولوس نابتيتوس معرف حادة كاب حادة سقع 4 دخل كان ولا ካብ 1 ክሳብ 9 أو سقع 9 أوكي تنكي باولوس باريا أملاخ هواريات يسوس كريستوس بإمنة حريات أملاخ بفلتت حقون مس أملاخو بتا اتي زي حسو أملاك قدمي زمانات زي العالم زتسفو اوكي ام سوري زي العالم زتسفو تسفاناي زي العالم هيوت جناخي بتئزاز أملاخ مدحانينا بتي نعاي حدري زهابني سبكت غيرو بجزيو نقال جلتسا نابتيتوس بحبرت እምነት ናይ ሓቂ ወደይ ካብ እግዚአብሔር ኣቦን ካብ ጎይታና መድኃኒናን ኢየሱስ ክርስቶስ ጸጋን ሰላምን ምሳኻ ይኹን ከምቲ ኣነ ዝኣዘዝኩኻ ጌርካ ዝተረፈ ምእንቲ ክትሰርዕ ኣብ ከተምኡ እውን ሽማግለታትን ክትሸይም በዚ ምክንያት እዚ እየ ኣብ ቅሬትስ ዝሰደድኩኻ እቲ ኤጲስቆጶስ ከዓ መንቀብ ዘይብሉ ሰብኣይ ሓንቲ ሰበይቲ ብርክሰት ወይ ብዘይ ምእዛዝ ዘይሕመዩ ምእንቲ ውሉድ ዘለዎ ተቐባል ጋሻ ሰናይ ዝፈቱ ለባም ቁኑዕ ቅዱስ ይኣኽለኒ በሃሊ መንቀብ ዘይብሉ ከም ናይ ኣምላኽ መጋቢ እምበር ፈታው ርእሱ ዘይኮነ ዘይኩሪ ናብ መስተ
ዘየድህብ ዘይዋቃዕ ርኩስ ረብሓ ዘይደሊ ሰብ ክኸውን ይግብኦ ንሱ በቲ ጥዑይ ትምህርቲ ምእንቲ ክምዕድ ነቶም ተቐናቀንቲ እውን ምግናሖም ምእንቲ ክከኣሎስ በቲ እሙን ቃል ምህሮ ይጽናዕ ኣሜን Thank you. ሓፍትና ፍሮይኒ ነፃ እንተሃሊኺ ሕራይ ተንኪዩ ዲያቆን ማሕበይ ኣምላኽ ክግዘን ሕራይ ብዙሓት ዘይእዝዙ ተዛረብቲ ሃተውቶ መስሓትን ኣለዉ እዚኣቶም መናዳ ካብቲ ሰብ ግዝረት እዮም ንሳቶም ርሑሳት ረብሓ ምእንቲ ክረኽቡ ኢሎም ዘይግባእ እናመሃሩ ንብዘሎ ኣባይቲ ዝገላብጡ ምዕባስ ኣፎም ግቡእ እዩ ሓደ ካባታቶም ናብቶም ነቢዩ ሰብ ቅሬጠስ ኩሉ ሳዕ ሓሰውቲ እኩያት ኣራዊት ሃካያት ኣኽበዲ እዮም በለ እዚ ምስክር እዚ ሓቂ እዩ ስለዚ ብእምነት ምእንቲ ክጥዕዩ ናብ ፅውፅዋያት ኣየሁዱን ናብ ትእዛዛቶም ካብ ሓቂ ዝዘንበሉ ሰባትን ከየቕለቡ ኣሕሚኻ ግን ሓዮም ነቶም ንጹሃት ብዘሎ ኩሉ ንጹህ እዩ ነቶም ርሑሳት ዘይእመኑን ግና እቲ ኣእምሮኦም እውን ሕልንኦም እውን ርሑስ እዩ እምበር ከቶ ንጹህ የብሎምን ንኣምላኽ ከም ዝፈልጥዎ ባዕሎም ይብሉ ፍንፉናትን ዘይእዘዙን ንሰናይ ግብሪ ዘበለ ኩሉ ዘይጠቕሙን ምዃኖም ግና በቲ ግብሮም ይኽሕድዎ ኣለዉ ኣሜን ቴንኪዩ ኣለዎ ተስምዐልና ኣሜን ኩልኩም ሳተፍኩም ፀጉ የብዝሓልኩም ማማረ ዘነት ይኽድየን በብክሎሚ ድሕር ከኣቲ ክቅሬታ ተወዲኣ መዝሙር ተተላሊኺ ቀዳምነት ናባኺ እሺ ካብዚ ብምቕፃል ናይ ሎሚ ዕለታዊ ትምህርትና መልእክቲ ጳውሎስ ናብ ሰብ ቲቶ ወይ ቲቶስ ምዕራፍ 1 በቦና ኣበይ መርጌታ ክወሃበና እዩ ናብ ኣቦና ክሕልፈኩም ንዖም ተዛራቢ ኣንደበት ንዓና ድማ ሰማዓ እዝነ ልቦና ይሃበና እግዚኣብሔር
መምህርቶም ማርያም ሰምዑን ኣለኹም? هو سمع لهم بمجيتا ኦኬ ኣብዚ ሸር ክገብር ኣይከኣልኩን እሞ ሕዚ ዋድሓና ኣለኹ نانا دحان شير قبر لكم يعني قتلوا دحان يا ኣሎ الشيخ هو ኦኬ ኣበይ ፅጋብ ኣነ ሸር ከም ዝገብር ዶ ክትገብረኒ ምእንቲ ባዕለይ ኮንትሮል ክገብረ قبل تخلهم كوبنا እሺ كريسكي أبي أدا تأشير مقبل دهان ራይስ he should be an admin on Captain. Diakon, stop sharing the motonatka. دهان መፂላ هديت ناتهم Okay. تمزل نات كايز مزل Not monatic. Okay, نايتهم متى Okay, good. أنا بتاعت اللاب سلايد شو تبل وكاب لعل بزيادة تأشملاتكم سلايد شو تبل أوكي. راي كمي وعيلكم حزب أملاح كمي كأنيكم غير مسجن من تخساب الساعة زبدحان سلام عكيبو بز قدوس أقلقلوت كنساتف زردأنا زدقفنا لؤلا بحري فتارينا أملاك قدوسان ناي بحر مسقانا يبصحيو نقول لهم بس ساعات زي أبس أبابا أبس أقام أب شقر نزلو رهوا سلام كسانت عرفتي هابو أبيت ما أسرت نزلو موس أحرافت إبرلهم بموت سقان استفلينا قنت من سسمات هاقر قدوساني وارسهم أمري رحزن نزلو خا دبسا قدساني دبسهم نقول لهنا خا زستوعل أمره بو مودعتنا يسبقلنا نقول لهم تم قزيكم من سراحكم من عرفتكم من أو هاهيدكم ناس قدس بيت خريستيان تهوبا قلقلوت بانك أكون بتبعات انت قاتاتلو زلهم كاتب حبو زر إكزابير سيتساد كان أثبت فتان نغفلكم إذن ريو زلنا ناي ملغ تعاري قدس باولوس نابتيتو حاونا كمتي لمود أقلقلوتو حاونا دياكون حاونا ممرتخل ماريامي أداليو أنا ترى أقربا سلز تبهالكون أقربا نحاونا ممرتخل ماريام إكزابير عزيز وقلقلوت يبارخ عدلنيا تاتينا زي بيت خريستياننا هابتان بيت خريستياني ممرتخل ماريام ترى زي كنا بزحات كابوبوتات كابديتات كابحوات كابحات ناي تيولوجي تمرت هايمانوت تمرقوا سمي أبز بيت خريستياننا هلو እግዚአብሔር መስገን ገለ ካብኣቶም ኣብ ቤት ትምህርቲ ሰንበት ዘገልግሉ ኣለዉ ገለ ካልኣቶም ከዓ ብድሕሪ ሕጂ መፅኦም ከበርክቱ ቤተክርስትያን ይፅበ ምክንያቱ እቲ ትምህርትን ኣገልግሎት እዩ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ሉቃስ ምዕራፍ 10 ቁፅሪ 2 እንታይ ኢሉ እኽሊ ብዙሕ እዩ ዓየይቲ ግና ሒደት እዮም እሞ ነቲ ጎይታ እኽሊ ንእኽሉ ዓየይቲ ክገብረሉስ ለምንዎ ይብል እሞ እግዚአብሔር መስገን እቲ ናይ ሓውና መምህር ተኽሉ ስሩሑ ገዲፉ ናብርኡ ገዲፉ ገዝኡ ገዲፉ ንነዊሕ ዓመታት ተኸታቲሉ ኣብ ዘመረቆ ይሰርሓሉ ኣሎ ከምኡውን እቶም ካልኦት ቤተክርስትያን ብኩሉ መዳያት ስለዘለዋ እቶም ተመሪዕኩም ዘገልግልኩም ዘለኹም ከዓ ቤተክርስትያን ትፅበ ምህላዋ በዚ ከዘኻኽርፈቱ معرف حواري قدس باولوس كمتي حاونا دياكون محار زغلصو حوارنا كوليفوري تا برزنتيشن سي سواب باغبر وانا برزنتيشن مود انت لكم بيدتره برزنتيشن ايكونت اندلا برزنتيشن باغبر
نايزي قريفة زغنوخس كل رسعية مثلا بيدتره نانا بمرقيتا تبقى لهم أبتلع علي اللاتكم مش سواب ديسبلاي تبل نعا أكليك برواتر أبزي الأعزاء أرون تريدكم زلا أوكي أجي صبو thank you غني لنا እግዚአብሔር ይደግፍኩም ጎደሎ ኻዝም اللي اختركب كاز قبل على عب نجري هراي صحافي حواريا باولوس سيلو حونا متخ مريم صقا بزحلو እተን ዝብለን ቃል ኩለን መወከሲ ተገይርወናሎ ማለት እታ ቲቶ ሓደ ሓደ ትብል ዘላ እታ ሓሳብ ካብ ቁጥር ሓደ ያመጽያ ማለት صحافي نايز ملأخت زي حواري قدس باولوس ماشي تقبل حدري مالت نامن يصحفوه ناب كل مؤمنان كنت هنا جن كصحفه كله مجمريا نامن يصحفوه ناب تيتو ጳጳስ ቀርጤስ ዝኾነ ሐዋርያ ቲቶ እዩ መበቆሉ ካብ አሕዛብ እዩ ማለት ቅድሚ ልደተ ክርስቶስ ቶም አመንቲ ህዝበ አምላኽ ህላዊ አምላኽ ዝአምኑ እቶም ብግዝረት አብርሃም እምነትን ኦሪትን ሕግን ዝተቀበሉ እዮም ካልኦት ህዝብታት ግን ኣብ ህላዊ አምላኽ ዝአምኑ ኣይነበሩን እዩ ስለዚ ብዛዕባ ካብ زي أمنت ويكاب أحزاب من بارو أب غلاطيا 2:3 أقميطهم አለው بتمهرت حواريا ጳውሎስ ናብ ክርስትና እምነት መጸ ኣብቲ ኣብ ኢየሩሳሌም ዝተገብረ ናይ መጀመርታ ጉባኤ ድማ ምስኡ ተኻፊሉ ነበረ እዚ ኣብ ኢየሩሳሌም ዝተገብረ ኣብ 50 ዓመተ ምህረት እንታይ ዝብል ጉባኤ ከም ዝነበረ ኣብ ግብረ ሐዋርያት ምዕራፍ 15 ብሰፊሕ ርኢና ኢና ሕጂውን موكل تغير والله مالتي حواريا باولوس نتانا مجمرتا ملختو نابسب قرنطس تحر ملأخو نتيتوس نتا ملختو انتاي ملاش كم ذهبو نخفلت الأخوي حواريا قدس باولوس بأكال أبزي نبورلو بأكال أبزي نبورلو خانتن أبيت خريستيانات هانيسو زقومن الزقومن أبيت خريستيانات كل جزء دبدا بيس حفلن نيرو مالت سلازيك قداميت ملغت باولوس ناب سب قرنطس مسددات ملغتي كما يتقبلوا ما تهزبي نتقال أملاخ كما يتقبلوا كما يلاب دحرت مسألو نخرجاجس إيثو ناب قرنطس كمزل أخوي تيتوس كم تتصبيوس الذي تملسه هواريا باولوس بنفسه أعرفن نام مقدونيا ون كداي أبتجزيو دزي رسيعنا وين دزي نيرنا بممسع تيتوس الزنا تسأنا نعنا يبل مخنياتو أكبيت شغلوت سلزنبرة إجزابير بممسع تيتو أسأنا نعنا يبل مالتي دهر غرب وان مستيتوس تراخبومو تغريتا نتا دبدابيو صبوق ملاش كم زهوا سلازفلته نتا خلايت دبدابي مليسو سددا تيتوس نتزاكبو بركوت ገንዘብ حدكو من تغينو فمسي كتنققلو يمحصنوم كل جزء أمونات قانو قبل كله بزعبا مسجد لبس تتحازة حدا أقلقالي بجنزب زي حمة بس الساعة زي حمة كون منتي نزي يمحصنومي حواريا باولوس المجمر تاجزيه مستعصرة بدحريو أبكرتي السبخانة توسكا أبو حدا قوي مجمريات عسيرو نيرو مسوسة
ንመጀመርያ ግዜ ነዛ ኣገልግሎት እዚ ይጅምር ብድሕሪኡ ናብ ካልእ ኣገልግሎት ክኸይድ ከሎ ንቲቶ ኣብኡ ሓዲግዎ ይኸይድ ማለት እዩ ኣብኡ ብሕደጊኡ ምክንያት ክገልጽ ከሎ ከምታ ኣነ ዝኣዘዝኩኻ ጌርካ ዝተረፈ ምእንቲ ክትሰርዕ ኣብ ከተማ እውን ሽማግለታት ክትሸይም በዚ ምክንያት እዚ ኣብ ቀርጤስ ዝሓደኩኻ እዩ ንቲቶ ርድኡ ንዓና ሕጂ መልሲ ክህልወና ግን ንምንታይ ኣብኡ ሓዲግዎ ንዝብል እዚ መልእኽቲ እዚ ይገልጽ እዩ ነቲ ኣብ ቤተ ክርስቲያን ዝግበር ዝነበረ ጉዳያት ከዓ ብሓላፍነት ይከታተሎ ነበረ ሐዋርያ ጳውሎስ ካብቲ ዛ ደብዳቤ ዝለኣኸሉ ቦታ ናብ ኒቆጶሊስ ከደ እዚ መልእኽቲ እዚ ካብ ምዕራፍ 3 እዩ ብድሕሪ ሕጂ ክንበፅሖ ኢና እቲ ሓሳብ ስለ ዝተተሓሓዝ እዩ ኣብ ኒቆጶሊስ ክኸርም መዲበዮ ኣለኹ እሞ ኣርጢማስ ወይስ ቲችቆስ ምስ ለኣኽኩልካ ቀልጢፍካ ናባይ ንፃእ እዩ ነቶም ደቀ መዛሙርቱ ዓብይ ናይ መንፈሳዊ ምሕደራ ክእለት ስለ ዝነበሮ መን ኣበይ ዓይ መን ኣበይ የድምዕ ኩሎም ነቶም ደቀ መዛሙርቱ ብኸምዚ ይምድቦም ነበረ እዩ ቲቶስ ጸኒሑ ምስ ሐዋርያ ጳውሎስ ክራኸብ ናብ ኒቆጶሊስ ከደ እዚ መወከሲ ይረአ ክህሉ ተስፋ ገብር ድሕሪኡ ናብ ዳልማትያ ሕጂ ዩጎዝላቪያ ዝበሃል ዘሎ ማለት እዩ ናብኡ ከደ ነዚ ኩሉ ንዕዮ ወንጌል ከሰላስል እዩ ኣብ ካልኣይ ጢሞቴዎስ ምዕራፍ 4 ቁፅሪ 10 ርኢናዮ ነርና ማለት ዕለትን ቦታን ስለዚ መጽሓፍ ቅዱስና ክጽሓፍ ከሎ መዓዝ ተጻሒፉ ኣበይ ተጻሒፉ ንመን ተጻሒፉ መን ተጽሒፉ ሓቀኛ ታሪኽ ኣምላኽን ህዝቡን ስለ ዝኾነ ዕለትን ቦታን ከባቢ 63 66 ድሕሪ ልደተ ክርስቶስ ኣብ መቄዶንያ ወይ ኒቆጶሊስ ተጻሒፉ እዚ መልእኽቲ ሐዋርያ ቲቶ ማለት ነታ ኣብ ቀርጤስ እትርከብ ሓዳስ ቤተ ክርስቲያን ንምምዕባል ንምቁፅጻር ካህናት ንምሻምን መጀመርያ ንምምዕባል ካልኣይ ከዓ ንምቁፅጻር ማለት ነቲ ዘይድሊ ኣብ ቀርጤስ ዝነበረ ክንሪኦ ኢና ሕማቕ ዝኾነ ልምድታት ንዕኡ ንምእላይ ንዕኡ ክእለይ እንተኮይኖም ከዓ ብቑዓት ኣገልገልቲ ብቑዓት ካህናት ክሽየሙ ነይርዎም ጽቡቕ መሰረት እምነት ንምስባኽ ሰናይ ንኽገብር ንምምዓድ ኣብታ ቀዳመይቲ ምዕራፍ ንሓደ ወደ መዝሙሩ ሰላምታ ድሕሪ ምልኣኹ ብዛዕባ ጉዳይ ቤተ ክርስቲያን መምዘኒታት ማዕረግ ኣገልግሎትን ሐዋርያ ጳውሎስ ንጉዳይ ተቃናቀንቲ ቤተ ክርስቲያንን አጠንቀቀ ፈለማ ብዛዕባ ብቕዓት እቶም ንኣምላኽ ዝፈርሁ ኣገልገልቲ መምርሒ ሃበ ድሕሪኡ ብዛዕባ መምሃራን ሓሶት አጠንቀቀ ምስቲ ተነቢብልናይ ምናልባት ድሕሪልና ዝኣተና ግን እተን ቁፅርታት ንሪአን ዘለና ተሓሳብ ካበይ ዝመጽእ ንክንከታተሎ ተቐሚጡ ዘሎ ኣቐሚጦሞ ዘለው መምህር ተክለ ማርያም ማለት ሰላምታ ጥቕሲ ሓደ ጳውሎስ ሐዋርያ ኣምላኽን ተቕሬታ ባርያ ኣምላኽን ሐዋርያ ኢየሱስ ክርስቶስን በእምነት ሕርያት ኣምላኽ ብፍልጠት ሓቅውን ምስ ኣምልኾ በታ እቲ ዝሕሱ ኣምላኽ ቅድሚ ዘመናት ንዘለዓለም ዘተስፈዋ ተስፋ ናይ ዘለዓለም ህይወት ገናኸብ ብትእዛዝ ኣምላኽ መድሓኒና በቲ ንዓይ ሕድሪ ዝሃበኒ ስብከት ገይሩ ብግዚኡ ንቃሉ ገለጾ ናብ ቲቶስ ብሕብረት እምነት ናይ ሓቂ ወደይ ካብ እግዚአብሔር ኣቦን ካብ ጎይታናን መድሓኒናን ኢየሱስ ክርስቶስን ጸጋን ሰላምን ንሳኻ ይኹን ስለዚ ቶም ቅዱሳን ክጽሕፉ ከለው ትምእተዊ ሰላምታ ንብሎ ኩሉ ግዜ ንኣምላኽ ክብሪ እናሃቡ እንታይ ዝብል ዘሎ ባርያ ኣምላኽን ሐዋርያ ኢየሱስ ክርስቶስን ብእምነት ሕርያት ኣምላኽ ብፍልጠት ሓቁን ምስ ኣምልኾ ዳርጋ ብምልኡ ኣብቲ ሰላምታ ገሊጽወሎ ማለት ባርያ ወይ አገልጋሊ ክርስቶስ ሐዋርያ ጳውሎስ ብናፃ ምርጭኡ ንኣምላኽ ኣገልጋሊ ንምዃን ክኸውን መረፀ ኣምላኽ ንሓደ እኳ ያገድድን ኢሉ
نحادة سلازي قدت مرجعنا يخبر لنا بمرجعون أقل قلوت تسيمو زي فتح مأسر نخسر مرز مالت زي فتح مأسر كله انت تعمكا تخدو انت زي تعمكا تقدفو انت مكرا تقبرو انت مرارة تقدفو زي كونس كساب مسوأتون دلو كوينو زحالة أي مالت فقادو حديقو ملوء بملوء رؤسو نفقاد أملاخ حليف زهابة إذا فقاد زخاء نتقمو إلو إيو زقابوري نا أملاخ انت قلقلنا ولا حانتنا أملاخ أينو يسغلونينا سلازنا زمريج عزي أبقلاتي أف حدا قصر عسرته نسب كحقوس اندا زدالسي باري أملاخ أي مخونكون إلي يزقل شوي سلازي كله نا أملاخ كحقوس زخاء زل ألماوي هوات كركب مالي هواريا ملأخت اللوو نت ملأخت بسلطاني الزارو بزول إذا ملأخت زخاء نت مس أملاخ السماء حقي نأقل قلوت أفلطون مهابي نحقي أفلط أمهاب كابتما كروزمس ناي حق فلتت إيو نحقي أفلط أمهاب كابتما كروزمس ناي حق فلتت إيو إذا ناي حق أفلطو نهوت تسب نافرحات أملاخي إيروي قويتانا مدحنا نيس كريستوس نسخا نايزل على مابو مخانكا قويتا إيس كريستوس نزا حق زي أخفلت إيو إذا حق زندحر زي تفليتو جن أب إبراهيم معرف كل تنتايل له أتزي سمعوا وقال مستوم سمعتو بأمنة سلازي حبره ندحنت أي تغمومن سلازي أب سلام تاينا زلنا مالتي نحق أفلطو مهاب كاب تمكروز مس نحق أفلتاتي إذا نحق أفلطو نهوت اتسب نفرحت أملاخي أيروي سلازي باتن ننببو باتن نسمع باتن نقبرو أبي واتنا اللوت اندحر زي ما تسخينو جلس أجم الله مالك زابير كابزهم تصورنا إذا ما لختي دحنات زي باتنا يدحنات هواريا زغونا هواريا باولوس التوفي لختي زخاء تأزاز تنخلو دحن زدالي مدحانين يسوع كريستوس إذا ما لختي نتوم بأملاخ التمرسو آمنتي تواهيوي مالت نقول عالم زدحن مدحاني توليد لكم الله تمريج أجن أتوم بفقادهم نتدحنات تتقبلوا وهاب كل أجن نقول لي وهاب لازم الأختزين نتوم بأملاخ التمرسو آمنتي تواهيو والكله نتي مس أملاخ من بار زمرسو مالت من بار أملاخ هيد دالوني مريج أملاخ أبكر ما أملاخ هادلو وسلزيلبو أفلتت حق التمركوسي مريج أملاخ أبكر ما أملاخ هادلو وسلزيلبو أفلتت حقي التمركوسة إيه أبي يوحنس وانجيل معرف شو منت سلاسان حدن سلاسان كل تنتهم بوزا أمونا أيهود نتحقي فلتواهم حق خاء حرا توسعكم يعني عند علام أزم الأختزي تسفى زل علماوي هوت مركابي نمن تصحيفو ما استصحيفو أبي تصحيفو خنبل سني هنا عند علام أزم الأختزي تسفى زل علماوي هوت مركابي كم كريستيان كم دك أملاخ كل جزية نزياب كمينا قرنا إنا نقعز مالي إذا تسفى زي ردس أنياي كمي إذا سعدي بأملاخ إذا تسفى ومبسعة أملاخنا أمون إيو أملاخ تحسو أي كإلني يتم مبسعة قدم زمانات بتسفى تنبي التواهيبي إذا مبسعة زي أملات زمن بجهود الرجاجز مالت تا وانجيل يوحنس معرف 13 شريشة زلا ده تحد ورد زأمانة نايزل علم هيوات ركب بر حدا كوا هاي تفسي نتحد ورد بجاب مهاب حساب تنزي نعلم أفتراي سلازي تواهي وزنا برا تسفى زرع تاسبيتي رأس تمن كيف لغي زبل تسفى قيثانا مرحنا نسكرسو تسجيو سلازي دحاننا تتسفى بزي تفسيمو تحاوري قدس باولوس نايزل علم تسفى زبلا زلو مالك تسفى أمنتي تثبيتن متبعا تهبي كل جزء
بتسفى خريستيان زنبر دايقبر بحق نخنصبه نخنتبابع تسفى يهبين اثني هواريا باولوس نحق ودو تيتوس بتمرت هواريا باولوس أبيلو ناب أمنت كريستنا بسحي بأمنت نحق وديلو أما أتوه قلت أخلو مالي قويتا بعلو زمهارو أمنت كمون كلهم قدسان زكافلو أمنت سلزلو أمنت هواريا باولوس حقي إذا ما قلت من تعيد التحاهد دد حر باولوس الناموس تم هواريا قدس باولوس ناي حاسو تحوات زبلهم باولوس هواريا يكونن باولوس رجع يكونن كريستوس وناي فلتون يندابلو نتي عيو ينقفو سلازنبرو هواريا قدس باولوس بكن كمتم كل هواريات بقطتا بغويتانان مدحنان يس كريستوس التصوع هواريا املاخ يو بزي صقا املاخ ولا حنت خنقبر اي نخلني ناي كاب حتى هيوت مسا صقا محرت مدحان زحاتتي كاب حتى هيوت كنوص صقا محرت مدحاني زحاتت يو ابزا شجر زملا عالم منبر سلام املاخ يدلي ابزي نوص زملا عالم بسلام تخوينو سلام املاخ اوشهم ينقص لزبله ابزي شجر زملا عالم منبر سلام املاخ يدلي كساب حجي اب مأتوي ناس احنا كاب زقصيلو انت زبل بقعات كهنات تبل بقعات كهنات كهنات قبل كله كاب كهن جميرو حساب ኤጲስቆጶሳት ሊቃነ ጳጳሳት ክሳብ ፓትርያርክ ዘለው ንኹሉ ይዘጠቃልል ማለት ከምቲ ኣነ ዝኣዘዝኩ ጌርካ ዝተረፈ ምእንቲ ክትሰርዕ ኣብ ከተማኡ ሽማግለታት ክትሸይም በዚ ምክንያት እዚ ኣብ ቀርጤስ ዝሓደኩ ኻይ ስለዚ እንታይ ይህብ ሐዋርያ ቅዱስ ጳውሎስ ሓላፍነት ይህቦ እዩ ንሱ መጺኡ ኤጲስቆጶሳት ክሸይም ይኽእል እዩ እቲ ስርዓት ቤተክርስቲያን ክሰርዕ ግን ني تيتو اب قرطيس نزخ شيم يمدبوي وي كاي فقدلو حواريا باولوس نتيتوس نتز غودولو نغرات كمال باباس قرطيس كخون شوم نتز غودولو نغرات كمل حواريا قدوس باولوس كابو بملغاسو نز غودل ايوتات نحواريا باولوس تكيو نخمل باباس غيرو ابيو شوموي املاخنا املاخ سرعاتي أبيت غرسيان سرعات أملاخ محلاوكا حلافنت باباس أملاخنا أملاخ سرعاتي أبيت غرسيان سرعات أملاخ محلاوكا حلافنت باباسي نفس وكف حلافنت هالو منفسا وحلافنت زي شيم كابشمتون تتو زبل زي نايمن حلافنتي نايب باباس كساب حجي حدا خاهن بزغنا مخنيات تاتو كبلايك اللي مالي هذا خاهن نباباس كهنت زهب باباس ينخاهن تاتو كبلو زغ اللي معروقها باباس تراهيم أملاخ سي ناي سلام منبر ناي زرقرق أملاخ يكون أنمو نتوم منافس نبيات نتوم نبيات يتجزئوهم فقد حمش عبنت ناي تبقاف زم حلالة تمهرت امتنا توفيد كم تزعزوز بغازبلي انتاي عزيز ونيرو بتوفيد يساقاقرلو اتناي باباس كالا حلافنت كاب كلن كتماتات النخدة نموغاس أملاخ زقواسيو بقعات كهنات مشام إيو كتري شدشان شومنتن اتي ابيس باباس كا منقب زي بلو سباحان سبيتي برخصت وي بزي مئزاز زي حمايو آمن تولد زلوو تقبال قاشا سناي زفتو لبام عنوع قدوس يا أخل النبهالي من كب زي بلو تمني أملاخ مقابنبر فتاو رؤس زي كونه زي كوري نامست زي دهب زي واقع رقص ربحا زي دل سبقون يقبائي سلازي عصر تحمشة نتبتات أغميت اللوم عليه إذا ملكعيد نايتهم أقل تقون زمدابو بتخريستيان نزع الساريا أبزخل المساعات مقانو رأي أقل كتكبك كتشيم زلواي كابزيوم حانتو كان دحر قديلو أتي سب نأقل قلوت بقع يكونن تقولوا أبيك خريستياننا زلو شجرات كا بزم متنيتات سلازي حالفنا هوريا إكواب معراف كل تقصر 10 تنتايلو اتبح أنت نجار بس بكل ما أبس القول
ካህናት ሕድሪ ተዋህቦም ኣገልገልቲ ኣምላኽ ስለ ዝኾኑ እታ ቤተ ክርስቲያን ካህናት ኣብ ምምራፅ ኣዝያ ክንጥንቀቕ ይግባእ እዩ። ምክንያቱ እዚ ሕጂ ኣብ ባይታ ንሪኦ ዘለና ናይ ዝውፅኢት እዩ ማለት ነብሲ ወከፍ ዲያቆን ካህን ልዕሊኡ ዘሎ ማዕርጋት በዚ መምዘኒታት ሓሊፉ እንተዝኸውን እዚ ሕጂ ኣብ ቤተ ክርስቲያንና ዘሎ ነውፂ ኣይምመፀን ነይሩ ማለት እግዚአብሔር ዘስተውዕል ኣእምሮ ይሃበና። ካህናት ሕድሪ ተዋህቦም ኣገልገልቲ ኣምላኽ ስለ ዝኾኑ እታ ቤተ ክርስቲያን ካህናት ኣብ ምምራፅ ኣዝያ ክትጥንቀቕ ይግባኣ። እዚ ብቕዓት እዚ 4 ኣገዳሲ መዳያት ዝሽፍን ኢሉ ናብራ ስድራ ቤቶም ከመይ ገይሮም ከም ዘናብሩ ሰብ ብበዓልቲ ቤቱን ብደቁን እዩ ዝምዘን ማለት ናብ ዝኾነ መንፈሳዊ ኣገልግሎት ክመፅእ እንተኮይኑ ዘእይክ ለሰሪያ ቤቱ እፎይ ኣስተሃምን ቤተ እግዚአብሔር ስለ ዝብል ንቤቱ ንበዓልቲ ቤቱ ንደቁ ብግቡእ ከመሓድር ዘይክእል ፈፂሙ ኣብ መንፈሳዊ ማዕርግ ክመፅእ ኣይፍቅድን ትሕጊ ማለት ባህግታቶምን ስምዒታቶምን ምስ ካልኦት ዘለዎም ርክብ እምነቶምን ስርዓቶምን ጻድቅ ኃጢአት ዘይብሉ ማለት ኣይኮነን ብጉድለት ስነ ምግባር ዝቃወሞ ዘይብሉ ሰብ ማለት ዘይሕመ ሰብ የለን ግን ብጉድለቱ ዝሕመ ክኸውን የብሉ ናብራ ስድራ ቤቱ ሰብኣይ ሓንቲ ሰበይቲ ነቲ ኣምላኽ ብዛዕባ ሓንቲ ሰበይቲ ምህላው ዘውፅኦ ሕጊ ኣጥቢቕካ ምስዓብ እዩ ምክንያቱ ንሱ ነዚ ቦቁዕ እንተደኣ ኮይኑ ነቶም ካልኦት ከዓ ዓገብ ክብል ብልዓት ይረክብ እዩ ማለት እሙናት ውሉድ ንቤተ ክርስቲያን ኣምላኽ ብኸመይ ከም ዘመሓድራን ፍርሓት ኣምላኽ ዘለዎም ውሉድ ብኸመይ ከም ዘስዕብ ምፍላጥ ኣገዳሲ እዩ ምክንያቱ እቲ ኣገልጋሊ እቲ ካህን ብቑዓት ውሉድ እንድሕር ዘየብሉ ንገዛ ርእሱ ነታ ቤተ ክርስቲያንን ንህዝቢ ኣምላኽን ኣዝዩ ኣፀጋሚ እዩ ዝኸውን ኣብ ቀዳማይ ሳሙኤል ምዕራፍ 2 ቁፅሪ 12 ብዛዕባ ደቂ ኤሊ ክዛረብ ከሎ ደቂ ኤሊ ግና ደቂ በልያል ነበሩ ንእግዚአብሔር ከዓ ኣይፈልጥዎን ነበሩ ግን ካህናት ደቂ ካህን እዮም ከዓ ስለዚ ከዓ ብቑዓት ውሉድ ዘለዎ እዚ ንንብረቱ ብፍላይ ከዓ ገዚኡ ጉልበቱ ገንዘቡ ብዘይግቡእ ዘየባኽን ሕማቕ ጠባይ ዘይብሉ ዘይእዙዛት ዓለወኛታት ዘይሰምዑ ቆልዑ ዘይብሉ ባህግታትን ስምዒታትን ርእሰ ምትእምማን ዘለዎ ገዛእ ርእሱ ዝገትእ ሓቀኛ ምክሪ ክሰምዕ ፈቃደኛ ዝኾነ ዘይቁጣዕ ስምዒታቱ ዝቆፃፀር ናብ መስተ ዘይህብ ዘየድህብ ድልየታቱ ክገትእ ዝኽእል ካብ ዓመፃ ዝረሓቐ ዘይቁጣዕ እዩ يأخلن بحالي بتزلوا عقوب زخنة مسكالوت زلوا ركب تقبل كاشا مقلولن لكاسن نسنا إذا بلزفتو حجازي رزنتاوي حساسبا زلوا أبابنيا مستوعلي حقنيا أدلوا زيبلو قدوس مسكالوت بقنعنا لب مكرن زفرجن رئيسها مقطع مسكالوت زلوا ركب بتستسع زملو حروفن زي شفنو ملكع زي قرب امنتن سرعتن نتأمر قال أملاخ حزو نتي قال تمهرت قال أملاخ كمتي تمهرو قدوس لمدي مال التوفيق أبطعي مسرت امنت التسرته نأمنتي أتبابعيوم نتسارتن ممهران حاسوتن معدوم جنحيوم قصصهم سلازي قابتي مأتوز أني حنا نبقعات كهنات الجخانات سالساينت بي ممهران حاسوت زبليل أبقرتيس كند مسحف مغنيات زخونو نهاريا تيتو إبسكوبوس غير خشومو زغددو أتي أبقرتيس زنبرو خنتاتي بزحات زي إزوزو تزارب تهاتوتو مسحاتن اللوي زياتهم منادا خابسب قزرتيهم نساتهم رخص رابحة من انتخرخبو إلهم زي قبعنا مهارو نزلو أبايت زغلبابتو معباس أفون قبوي حدا خباتاتهم
ناتاتهم نبي سب قرطيس كل ساعة حسوتي وكيات أراويت هكايات أخذ الدي يوم بلي بتعامل تزحزن توم سب جزرات كابتون كالوت مالتهم هلاوي عم يعملوا كابتون كالوت زحاشة بسنة مقبار كنكون زقبانا بزي زي نور زخانة بحريات زفلتو توم سب جزرتنا أملاخنا حق أملاخنا أمننا إلي هذا خابت مودا تاجلس الوزلو هكايا تاخذ الدي أمي هاي مالتي هكايا تاخذ الدي أب مثالي 10 شو عتن تايلو هكايسي نتزهادونو أي تبصنيل برخا وعيلكا سسا هادين كا مسيخا خطبك عسي سان أبحاوت إسكا مبلع هكاي نتزهادونو أي تبصنيل أتوم نحاسوت ممهران بمتقاسو إذا دبدابي عبد حرواي عمتات هيوتو خمسة صحفت تحبرناي كابتوم ملختاتو دحيراز تصحفت مخانت بزعبازي مرتحاسوت بمصحفو دحيرو تصحيفو خبهالي كالي جزرت أتوم أيهود كريستيان نتوم أحزاب كريستيان أمنتي حق موسيه مالت جزرت كخبرو كم زلوام يجددوهم نورين تياب يروساليم استقبل قدامي قبائز تمس عقرقر زي مالت بزي جزرت كتحدو أي تخيلن يهم أتوم جزرات زلوامي أتوم جرخاويان بكريستوس زامون خا مدحاني كريستوس تقبلنا لنا جزرات تدلهم تجزروا تدلهم قدفوا جزرات نعنا يملكتني نازدوا كتبوا للو مجدي أبيات كريستيانات نتوقي تمهرتي بقنع تمهرتي كتبكوا أي جبأني أوريا باولوس كومي غيرو نتي أب أرتيح زنبرة كفؤ لمدي بقع عقل غالب بممداد يونتي قدلت أريمو مالي كلهم ممهران حاسوت وي أوكيات سبات بتماساس على مجدي كم مسبخ أتو كبلو نتيز تسبك جيجا تمهرتخا أك الرموي كباي بيت خريستيان كاب مسارة أمنت كاب قال أملاح وسائد قبر تمهرتي كاب قدامي كفل زي جميرة بزمجة استكاتات ولونيرا أبقو بعينك يا خا أتوم ناي توماس وانجيل ناي هودا وانجيل لا تبهلو بتومين زموسز نبارو حنسابن حوارون توم قبلات قبل غيرا نتزيك بلكا شعو بنصر أغميتات آلياتو مالت نخنياتو تسعبين كبيديو أبايت تزغلابتو أبايت تقبل كله تارا غزازي كونس بيت امنت قلسيو مالت نملا سدرا بيتو زداخم نأمنتو يداخم نتوم نصحات زبلو كله نصحيو نتوم نصحات بزل كله نصحيو نتوم رخصات زي أمنون جنا أتأمرو أمن اللي نأمر رخص ينبر كتو نصحيو كله تومنا إجزابير سبات نخبر أملاخ يلوم سلس قبرو كله نقنعنا يلوم سلس قبرو كله نصحيو مالت أب سلاسة مسكرم أبا مكاري أب جزية صوم زبل عزنبرا أبوي نخبر علو زنبرا جن كال كاب እንጌራን ማይን እንዳጾሙ ካለ ነገር ይበልዑ ስለዝነበሩ ነዚ ጉዳይ እዚ ንምእራሚ አዝዩ ሰናይ ነገር ስለዝኾነ ኸዓ ቤተ ክርስቲያን ከም ተአምራ ቀሚጣቶላ ማለት ኣብ ቀርጤስ ከም ነቢይ ገርካ ዝርአ ዝነበረ ኤጲሞኔዶስ ኣበስታት 500 ቅድሚ ክርስቶስ ዝነበረ እዩ ደቂ ዓዱ ዝሃብዎ ሓያል ምስክርነት ካብቲ ሕጂ ጠፊኡ ዘሎ ግጥሚ ተጠቂሱ ኣሎ እዩ بتوفيت نبيت خريستيان زدت محلالته تعزبت هواريا باولوس نزار رقاقيس واللوي نتوم حمق أكايدا زلوهم زوانجيل كساع زقيرومن بإمنت ونعاد كساع زخونن حيال زخونن مقنحتي وهابومي قبائي كسر عسر شد الشيء نأملاح كم زفلتوا بعلم يقولو فنفناتن زي إزوزاتن سناي زبالة خلو زي تقمن بمخانو قنا باتقبرو هدو الله لمدتات سبت رايزي كونه تأزازات أملاخ زقاجو سلازخونه وقد الله وي بزعبا زنت إزاز أملاخ زوقد تأزازات سب باهلي أملاخ زوقد باهلي سب أبتن بيت إسياس معراف تستاني شو مونتن كاب 10 شو عتق 10 سلسته بسفيه دا صحيف له بزي رخيمنا خنن ببو أبهلا أيهود بزعبا مقبن منصح جوجي حقتات اللوم بزعبا لبخو مازري يخبلون كله ونساتون جن عرات كحسب يوعلن يروح مالك
نحادة سب زي نصوح زقبرو مقبي أيكونن زي أمان انت خوينون انت رخيصون زخوان يخون مقبي نصوح قبرو أيكلني إذا ممهران زياتهم نعمله كم زفلتون كم زقلقلوان وقان تقلسو نترخص ربحا أنقنا نعمله كم زي كبلو إزاري بترخص ربحا أنقنا نعمله كم زي كبلو إزاري نخلت تقويقوت كجزاء ما تيوش كش عسران أربعة زخيل يلبون وين تحدى سليون تحدى يفتو ويكأن تحدى تعزيزون تحدى ينعق نعملهن جنزبن كتجزو هايكون الكومن سلازي قابز معرافزي انتاين مهاري دحري مزمورنا أبتناي حتون ملسن اتي حتون ملسن نتوم أبزم زلنا تبو قاتتا نتوم أبزم زلنا خا بصحفون كان حاتد نقلنا مخنياتو تحطون ملس سريعاتو لزلا بيت خريستيان قاب تحطون ناي تساتف تحطون ملس كا بزح برخت سلازلي قابز معرافزي انتاين مهاري بقعات أقلقلوت معرقة كهنت باتؤمن المهروم مصنع نمحبر مؤمنان بقع أقلقلوت مهاب نزت تقاقيو نمملاس نمعاد مقسات نقنح نتوم مملاس زعبيو معباس أف تمود عتا تقسي نأملاح كم زفلتوا بعلوم يولو فنفناتن زي إزوزاتن نسناي قبر زبالة كل زي تغمن بمخانهم قنا باتقبرون يخحدوا قالوا نحنا خه أفلتت أملاخن فرق أمنت قبرن سلقالاتو زعبير السمسقنا يخون نمالي تقدس بيت خريستيان سنيلكم بهداءاتن بانك أدوون سلسمعهمو أبتقبروا وزقلت كل زعبير سمعهم ناي صلوت جزينا ناي مزمور جزينا أخي لله حونا دياكون محاري رزنة حبتنا ناي مزمور نباخي إلو نيرو سلازيز تعمل كتخينو رزنة حبتنا شعرك في التنية بني صلاتكم دقفني ثلاث قدسان محرات أملاخ مسكول لحنا يخون يتقربكم دي تاني زي تاني كن أبكي سماني تبي المزق زمري بس ما بون ودنا تسكت بس حدا عندك أمين أبكي سماني أتاخلتي سفرة أبكي سماني أتاخلتي سفرة عنا قويتا رخبي مكرا عدام هيوان زسرح وحاتيا عدام هيوان زسرح وحاتيا نعنا يونيرو كبيرنا يموت قطعة كبيرنا يموت قطعة مسكال تسكي وردو مكرا مسكال تسكي وردو مكرا አይሁድ ገረፍዎ ኩሎም በብተራ ኩሎም በብተራ ድንግላይ ካለትን ንብዓታ ክትክልክል ድንግላይ ካለትን ንብዓታ ክትክልክል እንዳረየቶ ወዳ ክንክባል ወዳ ክንክባል በአምላክነቱ እንከይፈረደሎም በአምላክነቱ እንከይፈረደሎም ከምዚሉ ጸለየ ወአቦይ መሐሮም ወአቦይ መሐሮም بسفيح سلطانه كل زفطر بسفيح سلطانه كل زفطر بسبت جرف موت وانت غبر موت وانت غبر عمل
መበል ሳልስቱ ብሓይሉ ተንስእ ኣብ መበል ሳልስቱ ብሓይሉ ተንስእ እንዳረኣይዎ ናብ ሰማይ ዓረገ ናብ ሰማይ ዓረገ ኣጽኒዕና ንሓዛ እምነት ተዋህዶና ኣጽኒዕና ንሓዛ እምነት ተዋህዶና ክመለሰናዩ መታን ክወስደና መታን ክወስደና ክመለሰናዩ መታን ክወስደና መታን ክወስደና አሜን። ስብሐት ለእግዚአብሔር ወላዲቱ ድንግል ወለመስቀሉ ክቡር። ይቀኒየለይ ስለተዋህበኒ እድል ባለ ህይወት የስማዓልና ሀብትና ረዘነት ክትዝምርሉ የምብርኪ ኣብ ጌተሴማኒ ይሓስክዋ እንታ መዝሙር ጌተሰማኒ ኣብ ጌተሴማኒ ቁርብ ወስኽለይ ረዘነት ሓብትና ኣብ ጌተሰማኒ ኣታክልቲ ስፍራ ንዓና ኢሉ ጎይታ ረኸበ መከራ ሕራይ ስለ ቃላቱ እግዚአብሔር ዝተመስገነ ይኹን። ኣብ ጌተሴማኒ ኣታክልቲ ስፍራ ንዓና ኢሉ ጎይታ ምረኸበ መከራ እቲ ካብ ጌተሴማኒ እንዳጸለየ ከሎ ዝተታሕዞ ክሳብ መስቀል ጀሚሩ ዝገልጽ ናይ ድሕነትና ዝተኸፍለ ዋጋ ሓብትና ረዘነት ክትዝምረልና ጸኒሐ። ስለዚ እዚ ኩሉ ግዜ ኣብ መዝሙርናስ እንታይ ይብል ኣሎ መዝሙርና ምንጭ ካበይና ንዝምሮ ንምንታይ ዕላማ ከንዝምሮ ኣለና እዚአን ሰለስቲአን ኩሉ ግዜ ንዝከረን እየን እሞ እስኪ ምንጭ መዝሙርና ዛዕባ ኣብ ጌተሴማኒ ኣታክልቲ ስፍራ ምእንታና ኢሉ ጎይታ ረኸበ መከራ ዝብል ምስ መዝሙርና ነዊሓ ዘሚራ ሓብትና ረዘነት ኣይ ሓዝክወን ጽቡቕ ገይረ። ስለዚ ካብቶም ዝሓዝና እዚኣ ሒዘ ንብሎ ምስቲ መዝሙርና ዝኸይድ ኣነ ዘይዘከርክዎ ኣነ ዘይሓስክዎ እውን ዝሓስክሞ እንተሎ ቅበለኩም። ቅድስት ቤተ ክርስቲያንና ብዛዕባ እቲ ምእንታና ዝተኸፍሎ ዋጋ ክትገልጽ ኮላ ኩሉ ግዜ ኩሉ መዓልቲ ማለት እዩ። ብፍላይ ከዓ መድሃኒ ዓለም ኣብ ዝሓለፈ ወተኣገሰ ምራቀ ርኩሰ ይብል ማለት እዩ። ዘበንቲኣሃ ለቤተ ክርስቲያን ተጸፋኢከ በውስተ ኣውዲ ምስ በለሲ ምእንታና ኢሉሲ ማለት ምራቅ ርኩሳት ኣብ ገጹ ተቐበለ ብገጹ ጡፍ ክብልሉ ከለውሲ ሓንቲ ቃል እውን ኣይተዛረበን እዩ። ስለዚ ሎሚ እንኳን ኣብ ገጽና ጦፍ ኢሎምልናሲ ከምዚ ዓይነት ክንፃወር ንኽእል ዶ ንነብስና ክንሪኣ ከለና ኣምላኽ ጸጋ የድሊ ማለት እዩ። ስለዚ እስኪ ንመዝሙርና ዝመስል 2-3 ዝኾነ ጥቕስታት ይስማዕ ኣለኹ ደ ወቦና ስሙዑ ኣለኹም ኣቦና ቀሺ እኳ ሰዲዶምልና ኣለው ቴክስት መሴጅ ገይሩ እሺ ረእኹም ኣትኾንኩም ተንብባ ዶ ሓራይ ቀዳማይ ጴጥሮስ ምዕራፍ 2 ካብ 21 እስካብ 23 ነዚ ኢኹም እተጸዋዕኩም እሞ ክርስቶስ ከዓ ምእንቲ ኣሰሩ ክትስዕቡ ኣርኣያ ሓዲግልኩም ምእንታኹም መከራ ጸገበ ንሱ ሓጢኣት ዘይገበረ ተንኮሉን ኣብ ኣፉ ዘይረኸበ ምስ ፀረፍዎ መሊሱ ዘይፀረፈ መከራ ምስ ኣጽገብዎ ከዓ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር ዘየፈራርሀ ኣለ ህይወት የስማዓልና ንምንታይ ኢኹም ተጸዊዕኹም ኢሉ ነዚ ኢኹም ተጸዊዕኹም ምእንታ ኣሰኣሰሩ ክትስዕቡ ኣርኣያ ሓዲግልኩም ምእንታኹም መከራ ጸገበ ንሱ ሓጢኣት ዘይገበረ ተንኮል እውን ኣብ ኣፉ ዘይተረኽበ ምስ ፀረፍዎ መሊሱ ዘይፀረፈ መከራ ምስ ኣጽገብዎ ከዓ ነቲ ብቕንዕና ዝፈርድ ደኣ ነገሩ ኣሕሊፉ ሃበ እምበር
زي فرارها نحاتيات مويتناس نصدق ምእንቲ ክንነብር ንሱ ባዕሉ ንሓጢያትና ኣብስጎ ኣብ ዕንጨይቲ ጾሮ ብቆስሉ ይኹም ዝሓወኹም ስለ ቃላቱ እግዚአብሔር ዝተመስገነ ይኹን ቃለ ሕይወት የስማዓልና ኣቦና ወንጌላት እንድበና ህይወት ከመምሲኹም ኣራይ ሕይወት ሓብትና أنا خاني رزانات حفتي بتعمي زفتوى مزمور زميرك thank you at the same time كا أبزنا يجزي أفاسقا مخانا خا بتعمي مساعد خير يعني مو thank you أنا زلاتني إسياس 53 حمشتن شدشتن نسوجن بسري قبلنا قوسلي بسري أبسانا دما تخت كثي نحناس سلام انتي كنركب مقطعتي نابو وردي نحناون بسم براتو حاونا كلاتنا خم أباقع تباررنا نفس وكف نناب من قدو زنبلي إزقابي هركا أبسا كلاتنا أو دقو تمسكن مساخم مستعمز مرات خير كوينات بسميعات النبتا برقز تنبيت إساس 53 ደረቕ ሓዲስ እዮም ዝብልዎ ማለት እዩ እቶም ትርጓሜ ኣቦታት ናይ ትርጓሜ ቤተክርስትያን ደረቕ ሓዲስ ዝብልዎ ደረቕ ሓዲስ መበሊኡ ከዓ ክኸውን እዩ ዘይኮነሲ ቅድሚ 700 ዓመት ኮይኑ ኢሉ ዝገልጽ ማለት እዩ ህፃን ተወሊዱልና ወዲ ተዋሂቡና ኢሉ ይገልጽ ስለዚ ንሱ ንሕማምና ኣብ መስቀሉ ጾሮ እዩ እሱ ግና ብሰሪ ገበና ቆሰለ ቆስሊ ብድሕር ሕጂ ክስቀለልና ኣይኮነን ዝብል ዘሎ ማለት ንሱ ግና ብሰሪ ገበና ቆሰለ ብሰሪ ኣበሳና ድማ ተኸትከተ ንሕና ሰላም ምእንቲ ክንረክብ መቕፃዕትና ወረደ ንሕና እውን ብስምብራቱ ሓወና ቃለ ሕይወት የስማዓልና ሓንቲ ጥቕሲ ኣንቢበ ምስቲ ዘለና ግዜ ማለት እዩ እሺ ቴንክ ዩ ኣቦና ቃለ ሕይወት የስማዓልና ኣሜን ኣቦና ኣነ ኸ ኣብ ወንጌል ማቴዎስ መምህርት ምኒት ወንጌል ማቴዎስ ምዕራፍ 27 ካብ 32 ጀሚሩ ዘሎ ኣራይ ኣንብበያ ምስ ወፁ ስምዖን ዝብልዎ ቀሪናዊ ሰብኣይ ረኸቡ ንኡ መስቀል ክፀውር ብግዲ በልዎ ጎልጎታ ኣብ እትበሃል ቦታ ትርጓሚኣ ቦታ ኣዕፅምቲ ርእሲ ምስ በፅሑ ምስ ሓሞት እተሓወሶ መጢፅ ወይኒ ክሰቲ ሃብዎ ጥዒሙ ከዓ ምስታዩ ኣበ ምስ ሰቐልዎ ከዓ እጅ ኣውዲኦም ክዳውንቱ ተማቐሉ ኣብኡ ተቐሚጦም ድማ ይሕልዎ ነበሩ እዚ የሱስ ንጉስ ኣይሁድ እዩ ዝብል ፅሑፍ ክሱ ኣብ ልዕሊ ርእሱ ኣንበርዎ ሽዑ ክልተ ከተርቲ ሓደ ብየማኑ ሓደ ድማ ብፀጋሙ ምስኡ ሰቐሉ ሓለፍቱ ድማ ርእሶም እናነቕነቑ ኣታ ንቤት መቕደስ ኣፍሪስካ ብ3 መዓልቲ እተሃንፃ ርእስኻ እስኪ ኣድሕን ወዲ ኣምላኽ እንተኮይንካስ ካብ መስቀል ውረድ እናበሉ ይፀርፍዎ ነበሩ ከምኡ ድማ ሊቃውንቲ ካህናትን ምስ ፀሓፍትን ዓበይትን ኮይኖም የላግፅሉ ነበሩ ከምዚ ኢሎም ንኻልኦት ኣድሕኖም ርእሱ ግና ኣየድሕንን ከድሕን ኣይክእልን ንጉስ እስራኤል እንተኮይንካስ ሕጂ ካብ መስቀል ይውረድ ንሕና ከዓ ብኡ ክንኣምን ብኣምላኽ ተኣሚኑ እዩ ድማ ወዲ ኣምላኽ እየ ኢሉ ኣሎሞ ሰሚርዎ እንተኮይኑስ ሕጂ የድሕኖ እቶም ምስኡ ተሰቕሉ ከተርቲ ከምኡ እናበሉ ይፀርፍዎ ነበሩ ቃለ ሕይወት የስማዓልና ኩሉ ትምእንታና ዝፀሮ ኣብዚ ሓብትና መምህርቲ ሚኒት ከተንብበልና ዝፀንሐ ተገሊጹ ኣሎ ስለዚ ኣብ ጌተሴማኒ ኣታኽልቲ ስፍራ ንዓና ኢሉ ጎይታ ረኸበ መከራ ይብል እዚ ኩሉ ግዜ ኣብዚ ቤተ ክርስቲያንና ዓርቢ ስቕለት ዝዝመር መዝሙር እዩ ስለ ቃላት እግዚኣብሔር ዝተመስገነ ይኹን ሕራይ እስኪ ነዚ መዝሙርና ዝኸይድ ሓንቲ ጥቕሲ እሞ ናብቲ ርእስትና ክንምለስ ኢና ዝኾነ ኣነ ክፍትን ዶ ሕራይ ፍሮይኒ ሰናይት ሰናይት ሕራይ ኣብታ መዝሙርስ እንታይ ኣስተንቲነ ኣደና ማርያም ድማ ንብዓታ ክትገድእ ኣይከኣለትን ብዙሕ
ብኡ ክሳቀይ ከሎ ተኩሉ መከራ ክወርዶ ከሎ ሳውን ድማ ከቢድ ነይሩ ኣደ ከም ምኳና መጠን ሲ ኩሉ መከራ ክትርኢ ከላ ኩሉ ነገር ሲ ንዓ ድማ ከቢድ ከም ዝነበረ ንብዓታ ድማ ምትጋዕ ከም ዘይከኣለት ኣስተንቲነ ማለት እዩ ስለ ቃላት እግዚአብሔር ዝተመስገነ ይኹን እግዚአብሔር መስገንቲ ዝረኽባ ፀበባ ብዙሕ ግዜ ኣብ ቤተ ክርስቲያንና እስቲ ክብረታት ቅድስና ዝግለጽ እምበር እቲ ዘሕለፈቶ መከራ ዳርጋ ሙሉእ ዕድሜያ ማለት ስምዖን እንታይ ኢሉ ዘሎ ነቲ ቆልዓ ሓቆፎ እሞኒ ንልብኺ ሰይፊ ሓዘን ክስንጥቆ ኢልዎ ማለት ገና ወዲ 40 መዓልቲ ጎይታ ኢየሱስ ክርስቶስ ከሎ ንልብኺ ቤተ ክርስቲያን ኣንብዒች ወትረ ኮነች ሲሳየ ንጽሂቶም ንጹሃን ግዝእት እንዳበለት ነቲ ዝሓለፈቶ ከተስትንትን ኮላ ወንጌላዊ ግን ማርያም ኩሉ ኣብ ልባ ተዋህሉ ለነበረት ኢሉ ጥራይ ዓፂዎ ማለት ግን እቲ ስምዖን ተዓቢ ናይ ኣምላኽ ሰብ ኣብ ቤት መቅደስ ምስ መፀ እዚ ህፃን እዚ ንህዝቢ ዓለም ንምዳቆምን ንትንስኦምን ንቡር እዩ ንዓኸ ከዓ ብብዙሓት ምእንቲ ብእምነት ክገሃድ ንልብኺ ሰይፊ ሓዘን ክስንጥቆ እዩ ስለዚ ቅድሚ ምስቃሉ 33 ዓመት ነዚ ኣብ ልባ ተዋህሉ ለነበረት ሞ ዓቢ ኣስተንትኖ እዩ ስለ ቃላቱ እግዚአብሔር ዝተመስገነ ይኹን ሓብተና ሰናይ ኣሜን ሕራይ ስለ ቃላቱ እግዚአብሔር ዝተመስገነ ይኹን ከምቲ ኣቀዲሞ ዝበልኮ እዚ ፍርቂ ሰዓት እዚ ናይ ህዝቢ ናይ ሕቶን መልስን እዩ ማለት እዩ ስለዚ መጀመርያ ካብ ናይ ሎም መዓንቲ እንታይ ኢና ተማሂርና ብድሕሪኡ ከዓ ካብ ዝሓለፈ ይኹን ዝኾነ ሕቶታት ዘለና ኢድና ሓፍ እንዳበልና ወይ ብድምፂ ካልኦት ኣብ ዩቲዩብ ኣቴና ዘለና ድምፂ ክንዕብ ዘይንኽእል እውን ብፅሑፍ ክንሓትት ንኽእል ኢና ሎሚ ዘይተመለሰ ኣብ ዝመፅእ መዓልቲ ክምለስ ይኽእል እዩ ኩሉ ግዜ ቤተ ክርስቲያን መልሲ ኣለዋ ስለዚ ሎሚ እንታይ ኢና ተማሂርና ካብዚ ምዕራፍ እዚ እንታይ ኢና ዝተንቲና راي من البات إدكم حافظ تبيلكم يرأي الناس لزي اللوتي داعشمو بدمس تحبروني تسفى قبر كابزنا يلومي انتاي تماهرنا كابز معراف زي انتاي نمهار كابز تيتو معراف حاجة انتاي نمهار أوريا باولوس نامن سحيفو مع سحيفو سلم انتاي سحيفو أبتا زتا صحفو أبكارتيس انتاي ساقاماتي نيرو نازيس أجماعات زمفتح خون ذهبوا انتايو سلازي كابتوم تقسنا يوم بزحات يوم مو كابز انتاي استنتينا تقسي خون ويقال خون كابز معراف حتى زلوم زنبنا يوسي انتاي استنتينا انتاي تردينا لومي أنا زي تردياتني لومي أنا زي تردياتني نقولون تلي مالي هرايك سابت الدالو بقعات أقلقلوت معارقة كهنتي له مالتي بتوم زرعنا يوم بيت خريستيان عفت منفساوي أب زحالفك زيناون أب قدامي ملتهاريا باولوس ناب تيموثيوس معرف سلسته أقلقلت كهنات دياقونات انت عينت معارق بقعات كهلوان كم زلوه مويا كهلوان كم زلوه بيت خريستيان كابتي فتح منفساو نبلو خاني بزي زياتهم حدا سبقا معارك زقباء باباس نايتهم زي بقعات كهنات دياقونات تحتاتي كابتو بزي بقعات زقبقومي إلا بنص راقميت أتولاي مالت كساب حجيكن أي تسرحلون سلا زي تسرحلو خا إذا كل شجرة بيت خريستيان نازمت دلو كابزي زبقاس مالت سلازي بقوع عقل قالي بقوع كهن بقوع دياقون زخون 15 ነጥብታት ኣቐሚጡ ማለት በአንጻሩ በቶም ዘይብቁዓት ኣገልገልቲ ዝነበሮም ባህርያት ከዓ ክነግረና ጸኒሑ ማለት ንኣምላኽ ከም ዝፈልጥዎ ባዕሎም ይብሉለው እዩ ኣነ ኣማኒ ኣነ ኦርቶዶክስ እምነተይ ኦርቶዶክስ ከዓ እታ ዝበለፀት እምነት እያ ክንብል ፅቡቕ ሓቂ ከዓ እቲ ምስክርነት ማለት ንኣምላኽ ከም ዝፈልጥዎ እታ ምዕራፍ ቡያ ወዲያ ዘላ ንኣምላኽ ከም ዝፈልጥዎ ባዕሎም ይብሉ فنفناتن إلو زي إزوزاتن نسناي قبر زبالة خلو زي تقمون بمخانوم قنا بات قبروم يخحدووي
ምክንያቱ ወእንፍሬሆሙ ተአምርዎሙ ጎይታ እንታይ ኢሉ ንልለየሉ እንታይ ናዩ ንልለየሉ ህይወትና እዩ ማለት ነፀላና መጠምጠሚያና ካባና መስቀልና ዘይኮነስ ንልለየሉ ትቀንዲ ከመገልጋልና አምላኽ ንልለየሉ እቲ ናብራ ህይወትና እዩ ስለዚህ ንአምላኽ ከም ዝፈልጥዎ ባዕሎም ይብሉ ኣለዉ ንአምላኽ ንፈልጦ ኢና እዮም ዝብሉ እዩ እንታይ ኢሉ ግን ፍንፉናት ኢሉ እቲ ንአምላኽ ዘይምፍላጥ ናብ ምንታይ ዝወስደካ ናብ ፍንፉን ዝኾነ ህይወት ይመርሐካ ማለት ንአምላኽ እንተዘይፈሊጥካዮ ንአምላኽ ክትእዘዞ ስለ ዘይትኽእል ናብ ዘይምእዛዝ ትኸይድ ማለት ስለዚ እቲ ራብዓይ ከዓ ንሰናይ ግብሪ ዘበለ ኩሉ ዘይጠቕሙ ምዃኖም መወዳእታ በቲ ግብሮም ይኽሕድዎ እዩ እግዚአብሔር ይቕረ ይበለልና እዩ ስለዚ ኣብ ፍልጠት አልአምላኽ ኢሉ ንሓቂ ክትፈልጥዋ ኢኹም ሓቂ ከዓ ሓራ ክተውፅአኩም ኢሉ ኣብ ሆሴዕ 6:3 ንአምላኽ ንፍለጦ ምስ በለ ክንፈልጦ ከዓ ንስዓቦይ ንስዕቦ ብየናኒና ንስዕቦ ብሕጋጋቱን ብትእዛዛቱን ኢና ማለት እዩ ስለ ቃላቱ እግዚአብሔር ዝተመስገነ ይኹን ሕራይ ሕቶ ወይ ርእቶ ተወሳኺ ሓሳባት ዘለና እቲ ግዜ ናይ ጉባኤ እዩ ሓደ ወይ ሓንቲ ተሓቶ ሕቶ ከዓ ንብዙሓት መልሲ ክኸውን ይኽእል እዩ ኣቦና ከመይ ውዕልኩም ግዜ ረኺበ ኣለኹ እግዚአብሔር መስገን እግዚአብሔር መስገን ቀሽ ተስፋለን እዩ ሕራይ ኣቦናይ እግዚአብሔር ይደግፍኩም እንታይ ተማሂርካ ነታ ትብል ክምልስ ኢለ እሲ ኣፍታ ናይ ሐዋርያ ጳውሎስ ነታ መልእኽቲ ክፅሕፈን ከሎስ ብዘገርም ነገር ቅድም ኣብ ሂወቱ ዝተምሃሮ ባርያ ኣምላኽን ሐዋርያ ኢየሱስ ክርስቶስ ብእምነት ሕሩይ ኣምላኽ ብፍልጠት ሓቂ ምስ ኣምልኾ ኢሉ ቅድም ብዛዕባ እቲ ካብ ኣምላኽ ዝጣዕሞ ካብ ኣምላኽ ዝረኸቦ ሕርየትን ፍልጠትን ኩሉ ተኣምልኾ እዚ ከዓ እቲ ዘይሕሱ ኣምላኽ ቅድሚ ዘመናት ዘለዓለም ዘተስፎ ተስፋ ናይ ዘለዓለም ሂወት እያ ኢሉ ቅድም ብዛዕባ ናቱ ሕርየት ብዛዕባ እቲ ዝረኺብዎ ዘሎ ብዛዕባ እቲ ገዛእ ርእሱስ ናይ መን ምዃኑ ካበይ ከም ዝረኸቦ ንገዛእ ርእሱ ከፋልጥ ከሎስ መን ከም ዝፀውዖ ናይ መን መልእኽቲ ከም ዝዛረብ እቲ መልእኽቲ ካብቲ ሓቀኛ ኣምላኽ ቅድሚ ዘመናት ዝነበረ ዝሃቦ እሞ ንዓይ ሕድሪ ዝሃበኒ ስብከት ገይሩ ብግዚኡ ንቃሉ ገለፆ ስለዚ እዚ ዝገልፀልካ ዘለኹስ ናተይ ኣይኮነን ካብቲ ዝጣዕምክዎ ካብቲ ዝደሓንክዎ ካብቲ ዝተመገብክዎ ኢሉ ቅድሚ ነቲ ዝገለፅኩምልና ኩሉ እቲ ቤተክርስትያንና ከዓ ከም ስርዓት ትጥቀመሉ ኣቐዲሙ ግን ከምቲ ቀዳማይ መልእኽቲ ዮሃንስ ሐዋርያውን ዝብሎ ዝረኣናዮ ዝጣዕምናዮ ዝረሓሰስናዮ ኢሉ ንዓኻትኩም ንነግረኩም ኣለና ዝብል ኣብዚኣታ ዘስተንተንኳት ሰብ ሎሚ እቲ ዝጣዕምናዮ ዘይነካፍል ዘለና ስለካ ከምቲ ዝግባእ ጌርና ነቲ ቃል ኣይተሰወጠናን ወይ ኣየስተማቐርናየን ኣለና ሐዋርያ ጳውሎስ ግን ብትክክል ፅቡቅ ገይሩ ጥዒሞ ፅቡቅ ገይሩ ፃዋዒቱ ዝተገለፀሉ እቲ ዝገለፀሉ ኣምላኽ ከዓ መን ምዃኑ ከመይ ዝበለ ኣምላኽ ምዃኑ ኣዕርዩ ስለ ዝተረድኦ ንቲሞቴዎስ ከም ወዱ እቲ ትእዛዝ ክህቦ ከሎስ ከይተስተከፈ ከም ናተይ እሞ እዚስ ንዓይ ይረኣየኒ ይኮነን ኢልዎ እንታይ ደኣ ካብ ኣምላኽ ካብቲ ቅድሚ ዘመናት ዝነበረ ንዓይ ኣገልጋሊ ዝኾነ ከምዚ ይካይዳ ኢልዎ እሞ ሎሚ ንብዙሓት ዘይንምዕድ ንብዙሓት ከዓ ከምዚ ዘይነፀግኦምሲ ንባዕልና ኣፍታ ናይ ኣምላኽ ዘሎ ተስፋስ ኣይስተውዓልናይ ማለት እዩ ኣነ ካብዚኣ ዝተምሃርኳስ ሐዋርያ ጳውሎስ ንባዕሉ ቅድም ፀጊቡ በሊዑ ነቢርዎ ዳሕራይ ነቶም ካልኦት ከዓ ከመይ ገይሮም ከኣልዩ ከም ዝግብኦ
ክምህር ከሎ ንሪኦ እሞ እቲ ዝበልዓናዮ ከም ነውስዕ እቲ ዝተመገብናዮ ከም ነብር ካብዚኣ ክመሓር ፀኒሐ ብስራሕ እየ ዘለኹ እዚኣ ግዜ ረኪበ እሞ እዚኣ ክብል ኢለ ይቀኒ ቃለ ህይወት የስማዕልና አቦና بغيش تسفالم እግዚአብሔር ይደግፍኩም ብርግጽ ሐዋርያ ቅዱስ ጳውሎስ ከም ትቦና ክገልጹልና ዝጸንሑ ነቲ ዝፈለጠ ነገር ብትብዓት ክገልጽ እቲ ሎሚ ብትብዓት ከይንዛረብ ነቲ ዝፈለጥናዮ ብትብዓት ከይንዛረብ ቀንዲ ዝኣስረና ብህይወት ስለ ዘይንነብረሉ እዩ ተቀዳማይ ብህይወት ስለ ዘይነብረሉ ተኻልእ ከዓ የማነ ጸጋም ከምዚ እንተይለስ ከምዚ ጉንዖ ክጎድለኒ ከምዚ እንተይለስ በዓል ክርስቶ ክጸልእን እዮም ከምዚ እንተይለስ በዓል ክርስቶ ካብቲ ሕብረቶም ክፈልዩን እዮም ከምዚ እንተይለስ ዝብል ኩሉ እቲ ንድሓር ዝመልስ እዚ ከዓ እቲ ዘይጠቅም ባርያ ማለት ሃካይ ባርያ ትብሎ ቅዱስ ቤተ ክርስቲያን ፈሪሐ ብነፀላ ተቕሊለ ንብረትካ ቀቢረ ፀኒሐ ንህልካ ዝበሎሲ ካብ ተሓታትነት ዓዲ ኣይወዓለን እሞ ነተን ዝፈለጥናየን ከምታ ብቀሽ ተስፋ ኣለን ኩሉና ዘለው ነተን ዝፈለጥናየን ካብ ብኻልእ የላብየለው ዋላ ሎም ውሸት ቡን እናሰተና ኮለናስ ሎሚ ቀዳማይ ምዕራፍ ሐዋርያ ጳውሎስ ናብ ቲቶ ቀዳማይ ምዕራፍ አንቢብና ኣብቲ ምዕራፍ ከዓ ከምዚ ዝብል ነይሩ ንሱ ተኮይኑ ዕላልናውን ናይ ብሓቂ ዓብ በረኸት ብቃል ኣምላኽ ከንዕልል ኮይንለና ከዓ መንፈስ ኣምላኽ ኣብ ማእኸልና ይህሉ ካብቲ ኩሉ ካልእ ነገር ከዓ የኣልየና ማለት ከምኡ እንተዘይኮይኑ ግን በቲ ኣብ ዓለም ዘሎ ዝበሃል ናይ ዝሎማዓንቲ ዕላላት ብኢና ከንዕልል ንሱ ከዓ ናብ ህውከትን ናብ ዕግርግርን ናብ ምፍልላይ እምበር ናብ ሕብነት ናብ በረኸት ኣየምፃእናኒ እሞ አቦና በቀሽ ተስፋ አለም እግዚአብሔር ይደግፍኩም ቃለ ህይወት ይስማዓልና ራይ ካልኦት ብምርጌታ አቤት እስጋ ካልኦት ዝመፁሲ ኣነ ኣብ ኣኤ ሒዝያ ፀኒሐ እሞኒ ኣብዛ ናይ ቀዳመይቲ ዘላ ፍቅዲ ሓደ ማለት እዩ ባርያ ኣምላኽን ሐዋርያ ኢየሱስ ክርስቶስን ብእምነት ሕርያት ኣምላኽ ብፍልጠት ሓቅውን ምስ ኣምልኾ ብምርጭኡ ንኣገልግሎት ፈፂሙ ዘይፍታሕ ማእሰርቲ ንክእሰር ዝተመርፀን ድዩ ሕጂ ንሕና ከዓ ከነገልግል ከለናስ ሓደ ግዜ ከም ናይ ሰብ መጠን ወይ ነቲ ካህን ወይ ንካልኦት ሰባት ነገልግል እዩ ዝመስለና እሞኒ ገለ ሳቶም እንድሕር ገይሮሙና ካብቲ ኣገልግሎት ነልግስ ወይ ከዓኒ እቲ መራሒ ዘሎ እቲ ካህን ድዩ እቲ ዝኾነ ነቲ ቤተክርስትያን ዘገልግል ሓላፍነት ዘለዎ ሰብ ከምዚ ኣይትግበር እንተዳ ኢሉና መን እዩ ዝድኽልክለኒ ኢልካ ከዓኒ እቲ ናይ ብሓቂ ንመን ከም ተገልግል ከለካ ምርሳዕ እንድዩ ሕጂ ከነገልግል ከለና ሲ ንመን ከም ነገልግል ዘለና ንሳ እየ ተማሂረ ሕጂ ብሓቂ እንተዳ ንክርስቶስ ነገልግል ኣለና ኮይና ሲ ዝኾነ ይኹን ኣብቲ ቁኑዕ መንገዲ ጥራሕ ንሃሉ እምበር ብዝኾነ ይኹን ነቲ ኣገልግሎት ክንገድፎ ከምዘይብልና ምስ ሰብ ተባኢስካ ድዩ ምስ ሰብ ሓሪቕካ ድዩ ዋላ ምስ ዝኾነ ይኹን ነቲ ኣገልግሎት ንመን ከም ተገልግል ተለካ ክትፈልጥ ኣለካ ብፍቃዱ ሓዲጉ ሙሉእ ብሙሉእ ርእሱ ንምፍቃድ ወይ ከዓ ንኣምላኽ ኣሕሊፉ ሃበይ እዩ ዝብለና እዚ ፍቃድ እዚ ከዓ ንጥቕሙ ኢሉ እዩ ንጥቕምና ከም ድኾነሲ ክንርስዖ የብልናን ማለት እዩ እቲ ኣገልግሎት ንገብሮስ ንማንም ሰብ ኣይኮንና ንገብሮ ንዓና ጥቕሚ ኢና ንገብሮ እሞኒ እዚ ኣብታ ናይ በቐሺ ተስፋ ኣለም ዝብልዋ ዝነበሩሲ ንዓዓ ክውስኸላ ኢለ እየ ቃለ ህይወት የስማዓልና ኣሜን ቃለ ህይወት የስማዓልና ንኩልና እቲ ዝነበሮ ናይ ስጋ ጥቕሚ ኣብቲ ግዜ እቲሲ ፕሮፌሰር ማለት እዩ ከምዘና ሕጂ ፕሮፌሰራት ኣብ ናይ ብሉይ ኪዳን ይኹን ኣብቲ ዝነበረ ናይ ጉባኤ ናይ ሃዋርያት ምክንያቱ ኣብ ትሕቲ ገማልኤል በዓል ገማልኤል ዝነበሮም ልዕሊኦም በዓል ስልጣን ኣይነበረን ማለት ነዚ ኩሉ ገዲፉ ክመፅእ ከሎ ግን እንታይ ኢሉ ኣብ ፊልጵ ምዕራፍ 3:11 ብዝኾነ ይኹን ናብ ትንሳኤ ሙታን እንተርከብኩ ኢለ ብሞቱ እናመሰልክዎ ብመቱ እናመሰልክዎ ንዑን ሓይሊ ትንሳኤን ሕብረት መከሩን ምእንቲ ክፈልጥ ንኩሉ ከም ወፃእ ይቆፅሩ ኣለኹ ብዙሕ ግዜ ከምዛ ሓውና መምህርቲ ክማርያን ክብሎ ዝፀንሑ ኣነ ዝኸይድ ዘለኹ እኮ ሎማዓንቲ ኣነ እንተዘይከይደስ ስብከት ከይጎድል ምክንያቱ ኣነ እየ ሰባኺ ሎሚ ቤተክርስትያን ዝኸይድ ዘለኹስ ማህልየት ከይጎድል ምክንያቱ ኣነ እየ ማህልየት ዝቐውም ሎሚ ቤተክርስትያን ዝኸይድ ዘለኹስ ቅዳሴ ከይበኩር ምክንያቱ ኣነ እየ ቅዳሴ ዝቅድስ እዚ ኩሉ እንተደኣ ኮይኑ እቲ ምምፃእና በላሽ ማለት ከምዚ ኣቦና በቐሺ ወልደ ትንሳኤሲ ኣነስ ንመድሃንያለን ከረብሕ ኣይኮንኩን ንባዕለይ ከረብሕ እግዚኣብሔርሲ ኣሻሓት ወልቀሺ ወልደ ትንሳኤ ከምፅእ ክእል እዩ ዝብልዎ ኩሉ ግዜ ሎሚ ኣብዚኣ ምስታፈይሲ ካብ ኣምላኽ እዚኣ በረኸት ክረክብ እየ
ከምኡ እንተደኣ ኮይኑ ከዓኒ ዝኾነ ይኹን ይሃሉ ማለት ዝኾነ ይኹን ይሃሉ ካብቲ መገዲ ኣይዕንቅፈካኒ ሰባት ከምዚ ስለ ዝገበሩና ከምዚ ስለ ዝበሉና እንድሕር ንብል ኮይንና ኣብ ውሽጥና ገለ ፀገም ኣሎ ማለት ኣዴና ሃና እሱ እያ ትምህረና ማለት ነቲ ኩሉ ፀገማ ሒዛ ናብ ቤት ኣምላኽ ትመፅእ ኮላ ነቲ ካህነ ኣምላኽ ከምዚ ጋጢምኒ ከምዚ ለህኒ ከምዚ ኮይኑ ኣይበለትን ምክንያቱ ምስ መን ክዛረብ ከም ዘላ ርጊፃ ትፈልጥ ነይራ ማለት ኣተሰኽራም ኢሉ ምስ ፀረፋ እውን እቲ ዝመለሰልቲ ብጣዕሚ እዩ ዘገርም ጎይታ ኢላቶ ንዓይኒ ባርያኻስ ከም ደቂ ብልያል ኣይትረኣየኒ ኣነስ ብሓዘን ዝሰኸርኩ እምበር ዘስክር መስተ ኣይሰትኹን ስለዚ ኣዴና ሃና መንፈስ ቅዱስ ስለ ዝነበራ ምስ መን ትዛረብ ሽግራ ንመን ትነግር ሽግራ መን ይፈትሓላ ብርጉፅ ትበልዕ ስለ ዝነበረት ምስ ካህን ኤሊ ምስ ካህናት ደቂ ኤሊ ምስ ፊንሃስን ምስ ኣፍኒንን ምስታ ትፃረራ ተባጭወላ ዝነበረት ዝኾነ ምትሓዛ ይነበራን እሞ ዓብ ነገር እቲ እንድሕር ከነገልግል ኮለና ምስቶም መጋላገልትና ወይ ምስቶም መራሕትና እንድሕር ንጥምት ኮይንና እዚ ዓብ ሕማም እሞ እግዚአብሔር ከነስተውዕሎ እግዚአብሔር ይደግፈና እግዚአብሔር ይደግፍኩም ሓውና መምህርቲ ማርያም ቃል ህይወት የስማዓልና ሕራይ ካልኦት ህይወት ደሓፍ ኣቢላ ኣላ ሕራይ ሃብትና ህይወት እዋኒ ቴንክ ዩ መድሃንያለም ተመስገነ ይኹን እዛ ናይ ኣገልግሎት ብጣዕሚ ፅቡቅ ጌርኩም ገሊፅኩምልና ኩልኩም ብጣዕሚ ዕድለኛታት ኢና ኣነ ከዓ ከስተንትና ዝደለኹ ናይ ሃዋርያት ጳውሎስ እታ ዝገለፃ ብጣዕሚ ከስተንትና ከለኹ ብታ በቲ እምነቱ ቃል ምህሮ ምፅናዕ ኢልኩም ጉን ኣቦና ክስታይ ጌርኩማ ነርኩም ኣብታ ተራ ኣብታ ካልአይትሲ በታቲ ዘይሕሱ ኣምላኽ ቅድሚ ዘመናት ዘለዓለም ዘተስፈዋ ተስፋ ናይ ዘለዓለም ሂወት እቲ ከምኡ ገይሩ እታ ንሱ ዘተስፈወናስ ተስፋ እታ ናይ ዘለዓለም ሂወት እዚኣስ ብጣዕሚ ክስታይ ጌራትኒ ከስተንትና ከለኹ ክንደይ ዕድለኛታት ኢና ኣብዚኣ ንሪኣ ኣለና እዚ ዓለም ዋላ ሃፍታም ኮንካ ዘለካ ብዘይገድስ ኩልኻሲ እታ ናይ ዘለዓለም ሂወት ከም ትኸይድ ንዓዓ ከዓኒ እሙናት ኮንካ ክትፀንሕ ሓቂ ሒዝካ ክትፀንሕ ብደንቢ እቲ ደብዳቤ ክፅሕፈሎም ከሎ ኣብታ ቀዳሚት ዮሃንስ ውን እንታይ ኢሉ ኣብ ምዕራፍ 5 11-13 ኣምላኽ ናይ ዘለዓለም ሂወት ከም ዝሃበና እቲ ምስክር እዚ እዩ እሞ እዛ ሂወት እዚኣ ኣብ ወዱላ እቲ ወዱ ዘለዎ ሂወት ኣላቶ ወዲ ኣምላኽ ዘይብሉ ሂወት የብሉን ንዓኻትኩም ብስም ወዲ ኣምላኽ እተኣምኑ ዘለኹም ናይ ዘለዓለም ሂወት ከም ዘላትኩም እቲ ምእንቲ ክትፈልጡ እየ እዚ ዝፅሕፈልኩም ዘለኹ እዚኣ እውን ንዓና እያ ማለት እዩ ብተስፋ ክንነብር ናቱ እምነት ሒዝና ክንከይድ ኩሉ ሲ በቲ ናቱ መንገዲ ተኸይድናስ እዚ ኣበይ ይርከብ ከምዚ እንዳበልና ስጋዕቲ መዓልትና ዝኣክል ርኢናያ ካለና ብሂወትና ካ ንሪኦ ኣለና ኣብዚ ዘለዓለም ከም ዘይንነብር እሞ እዚኣ ከስተንትና ፀኒሐ ብጣዕሚ ደስ ኢላትን ቴንኪዩ መልኡ ለይካ ቃል ህይወት የስማዓልና ሃብትና ህይወት ኩሉ ግዜ ብፀሎት ሃይማኖት ሲ ትንሳኤ ሙታን ንኣምን ምስ በልና እንታይ ኢና ንብል ዘለዓለማዊ ሂወት ከዓ ተስፋ ንገብር ዘይተረጋገፀ ማለት ምክንያቱ ሃዋርያ ቅዱስ ጳውሎስ እቲ ኣብ ክርስቶስ ዘለና ተስፋ ኣብዚ ምድሪ እዚ ጥራይ እንተዝኾን ሲ ካብ ኩሉ ሰብ ነደንግፅ ምኾንና ነርና እዩ ሓያላት ሓይሎም ፍልጠት ፈላጣት ፍልጠቶም ክቡራት ክብረቶም ምሁራት ትምህርቶም ገዲፎም ሓንቲ መግነፂ ሒዝና ንኸደሉ ሂወት ኣምላኽ ብማዕረ እዩ ሰሪዑ ማለት እዩ ከም ደቂ ክርስቶስ እቲ ፍሉይ ተስፋ ዘለና ግን ካብ ዝሓለፈ ዓለም ናብ ዘይሓልፍ ዓለም ናብ ሃገረ ቅዱሳን ንዘለዓለም ክንነብር ኢና ስለዚ ኩሉ ግዜ እዛ ተስፋ እዚኣ ዘላቶ ኢሉ ሎ ሃዋርያ እዚ እተኮይኑ ተስፋና ንመከራ ክንዕገስ ንፅጋብ ክንፀውር ንኩሉ ነገር ከዘኽእለና እዚ ተስፋ እዚ እዩ ማለት እዩ ስለ ቃላቱ እግዚአብሔር ዝተመስገነ ይኹን ቃለ ህይወት የስማዓልና ህይወት ሃብትና ሕራይ ካልኦት ካልኦት ኣብቲ መልእኽቲ ሃዋርያ ቅዱስ ጳውሎስ ናብ ቲቶ ሎማዓንቲ እንታይ ተማሂርና ኣቦና ኣቤኩምስ ሕራይ
كجزينا نتقملا قابزنتاي تماهرنا اتا بقعات አገልግሎት ማዕረገ ክህነት ትብል ዘላ እቲ ህዝቢ ይዝመርጾም ኢሉ ግብፃውያን ክሳብ ሕጂ ይገብርዎ እዮም ማለት ሓደ ካህን ክሽየም እንተኮይኑ መጀመርያ ኣብታ ቤተ ክርስቲያኑ 3 ወርሒ ይልጠፍ ማለት እዩ ከምዚ ዝመሰለ ዲያቆን ካህን ክንሾሞስ ስለዝደለና ነዚ ሓሳብ ዘለኩም ብከምዚ ብሰታሪት ከተቅርቡ ትኽእሉ ኢኹም ይበሃል ማለት እዩ 3 ወርሒ ኣብቲ ቤተ ክርስቲያኑ ኣነ እዚ ፈልጦለ የዝንዝን ባህር ኣለዎ ኢሉ እንድሕር ተረጋጊፁ ጠጠው ይብል ማለት ድሕር 3 ወርሒ ከም ዓይነት ዘይመፅዩ ናብቲ ሃገረ ስብከት ከይዱ ን6 ወርሒ እዚ ዲያቆን እዚ ካህን ክሽየም ደልዩ እሞ ነዚ ማዕርግ እዚ ዝኾነ ምስክርነት ትህቦ ተባሂሉ ብከምዚኦም ተመገልገልቲ ዝመፁ ማለት ስለዚ ሕጂ እውን ንሕና ፈቲና ፀሊእና እቲ ቤተ ክርስቲያንና ዘሎ ውድቀት ናብ ትንሳኤ እቲ ኣብ ቤተ ክርስቲያንና ዘሎ ሽግር ናባና ካብ ቤተ ክርስቲያን ከልግስ ተኮይኑ ቤተ ክርስቲያን ነዚ ግድን ክትጥቀመሉ እሱ እቲ መፍትሒ እሱ ስለዝኾነ ኢኻ ቅድሚ 2000 ሐዋርያ ቅዱስ ጳውሎስ ነቲቶስ ከመይ ገይሩ ክመርዝ ንዝደለዮም ንዝፈተዎም ክቐብእ ንዘይፀልኦም ክሰጉግ ዘይኮነስ ነቲ መለክዒ ዘማልኡ ሰባት ናብቲ ገልግሎት ክመፁ እቶም ናብኡ ዘይበቕዑ ከዓ ክሳብ ዝበቕዑ ክፅበዩ ክመሃሩ ክምከሩ እዚኣታ ቀዳመይቲ ሰሪዕዋ ዘሎ እዩ ማለት ኣቦና ሓንቲ ሕቶ ነይራትኒ ሕራይ ሰናይ ተሓብተኝ ኣብታ ቁፅሪ 6 ስጋዕ 8 ትብል እቲ ኤጲስቆጶስ ከዓ መንቅብ ዘይብሉ ትብል መንቅብ ዘይብሉ እንደገና ታሕቲ ድማ ውረድ ኢላ መንቅብ ዘይብሉ 200 መንቅብ ትብል ኣላ ሞ እንታይ ማለት እዩ መንቅብ ማለት እንታይ ኢና ንብሎ መንቅብ ሲ ከም ኣበር ምናልባት ሕጂ እውን ተገሊፀ እያ መንቅብ ዘይብሉ ሲ ካብቲ ጉድለት ዘይብሉ ጥራይ ጉድለት ዘይኮነ ከዓ መንቅብ ተረኺቦ ገለ ነውሪ ኣብ ዝተረኽቦ ሰብሲ እዝን ገይሩ እዝን ገይራ ንምባል እንድሕር ዘይክኢሎም ተመቦታት መንቅብ ተረኺብዋ ምክንያቱ ሐዋርያ ቅዱስ ጳውሎስ እንታይ ኢሉ እቲ በኣቶም ዝግበርሲ ንምዝራቡ እኳ ዘሕፍር ይብሉ ማለት ስለዚ መንቅብ ማለት ምስ ምጉዳል እምነት ብፍላይ ከዓ ምስ ንፅህና ዝተተሓሓዘ እዩ ማለት ሕጂ ክግለፅ ዘይክእል ነውሪ እንተደኣ ኮይኑሲ ኣብኡ ከሎ መንቅብ ተረኺብዎ እንተደኣ ኢሎምሲ ኣቲኻ እንታይ ኢልካ ብዙሕ ኣይተሓትትን ኢኻ ማለት ከምዚ ነውሪ ነገር ማለት ተረዲኣትን ሕራይ ስለዚ ካልኣይ ደጊምዋ ማለት እዋ ብጣዕሚ ዝተባሂልከላ ሰናይት ሓብትና ቃለ ሂወት የስማዓልና ኣሜን ቴንክ ዩ ሕራይ ካልኦት በምርጌታ ኣነ ሙሕተላትኒ ሕራይ በመምር ሓንቲ ነዛ ናይ ሰናይታ መንቅብሲ በዚ ናይ ዝዓዲ ድማ ብለይ ምለስ ዝብልዎ እዮም ፅቡቅ እግዚኣብሔር ይደግፍኩም ኣቦና ብመልኣከ ሰላም ነዋ እግዚአብሔር ተመስገነ ይሁን ሕራይ ሓውና መምህርቲ ማርያም እታ ቤተክርስትያን ነቲ ክቕባእ ዝቐረበ ካህን ይኹን ዲያቆንሲ ይደልዎ ኢላ ትምስክረሉ እንተ ደኣ ክትምስክረሉ ኮይናሲ ንምንታይ ዳ እዮም ካህናት ወይ ዲያቆናሲ ኣብ ካልእ ቤተክርስትያን ከይዶም ዝሽየሙ ሕጂታ እታ ቤተክርስትያን ነቲ ዝተማህሮ ትምህርቲ እያ ትምስክር ማለት ነቲ ቤተክርስትያን ክንዚ ዓመት ኣብዚ ቤተክርስትያን እዚ ዲያቆን ወይ ቮለንተሪስ ኮይና ኣገልጊሉ እዝን ማዕርገ ክህነት ትበፂሕሎ ኢላ እታ ቤተክርስትያን ምስ ኣረጋገፀት እቲ ድሕሪ ባይታ ናይቲ ዲያቆን ዝፈልጥ ግን ካብ በዓልቲ ቤቱ ጀሚርካ የሕዋቱ መሳርሕቱ ጎረባብቱ ካልኦት ሰባት ብዙሕ ነገር ዝፈልጥዎ ክህሉ ስለ ዝኽእል ያታ ቤተክርስትያን ንሕና ነዚ ኣምፂና ኣለና እሞ ካብዚ ወፃኢ ትፈልጥዎ እንተለኩም ተባሂሉ ናብቲ ህዝቢ ይኸይድ ማለት ኣነ ኣብኡ ኣብ ዝነበርኩሉ ቅዱስ ኣቦና ኣብነ ሽኖዳ በረኸቶም ይሕደረና ከምዚ ፅባሕ ክቕብኡ እቶም ጳጳስ ምስ ተዳለው ኩሉ ነገር ተዳልዩ እቶም ነዝጥዑ ዘፅንዑ ከዓ ሰብ ፀሪዮ ኢሉ ከምዚ ኣለዎ ክብል ስለ ዝኽእል ዶኩመንቲ ንፁር ዝኾነ ዶኩመንቲ እዮም ዘምፅኡ ስለዚ ምሸት ከምዚ ሕጂ እንታይ ኢሎም
ንዓኻትኩም ኢና ንሾሞም ዘለና ካባኻትኩም ከዓ ሓበሬታ ስለ ዝመፀና እቲ ሓበሬታ ከዓ ስለ ዘረጋገፅናዮ ንግዚኡ ካብ ማዕርገ ጵጵስና ምሻም ደው ኢሎም ከም ዘለው ንዓኻትኩምን ንዕኦምን ንኩሉ ህዝቢ ነፍልጥ ኢሎም ማለት እታ ቤተክርስትያን ንነዊሕ ግዜ ን50 ዓመት ስለዝሰራሓትሉ ዋላቶም ቅብኦ ዝመፁ መነኮስ ዋላቶም ቅብኦም ዘለዎም ሃገረ ስብከት ዋላ ሓንቲ ተዛረቡን ማለት ምክንያቱ እታ ቤተክርስትያን በቀንዕና ስለተዓይ ብሓቂ ስለተዓይ ይጥቀሙሉ እዮም ማለት ኣነ ክረጋገፅ ይደልየ ብምንታይ ኢኹም ማለት ብሓቂ ዲኹም ጠጠው ኣቢልኩሞ ብፅልኢ ዲ ብሻራ ዲ ኢሉ ንዝሓትት ከዓ እቲ ነዚ ሒዝዎ ዘሎ ኮሚቴ ከዓ እቲ ዶክመንት ቀሪብዎ ኣሎ ኣሚኑ እዩ ዝኸይድ ማለት ካልእ ንሱ ጥራይ ኣይኮነን ኣውና ኣብ ዝነበርኩሉ እውን ንሓደ ጳጳስ ተሸይሞም ኣብ ዘገልግሉ ዝነበሩ ካብቲ ዘለኻዮ ሃገረ ስብከት ወፂኻ ኣብ ገዳም ክስተኺድ ምስ በልዎም እቶም ጳጳስ ነቲ ኣውቲስቶኦም ንዓና ይውሰደን ኢሎም ናብቲ ገዳም ከይዶም እቲ ገዳም ከዓ ኩሉ ስለ ዝተነግሮም ኩሉ መንበሪኦም ኦፊሶም ኣዳሊሎም ፀኒሑ ነቲ ኣውቲስቶኦም እንታይ ኢሎሞ ኣነ ክሳብ ዝፅዋዓካ ኺድና ብሃገረ ስብከትካ ኢሎሞ ማለት ድሕሪ ወርሒ እቶም ሃገረ ስብከት 7 መካይን ኣውቶቡሳት ዝኾኑ መፅኦም ኣብ መንበረ ጵጵስና ኣቦና እንታይ መውረዲ እዩ ኢሎም ምስ ተዛረቡ ቤተክርስትያን ብወግዒ ሒዛቶላ ንዓኹም ክንገረኩም ዲኹም ትደልዩስ ዋላ ብወግዒ ክንገልፆ ኢኹም ትደልዩ ኢሎም ማለት እዩ ንሕና እቲ ዝለኣኸና ህዝቢ ከኣምነና ስለ ዘይክእል ብወግዒ ገለፅ ኢሎም ማለት ስለዚ እዚ ነዚ ነይሩ ትኸስቶ ዕለት ክንዲዚ 3 ጳጳሳት ከምዚ ገይሮም ኣዛሪቦሞም ዕለት ክንዲዚ ከምዚ ኣዛሪቦሞም ዕለት ክንዲ ከምዚ ዛሪቦሞም ስለዚ ኣብ ካልኣይ ኣብ ሳልሳይ ዝበሃል ቤተክርስትያን ብከምዚ ኣወሲዳቶ ኢሎም ግልፂ ገይሮሞ ማለት ስለዚ እታ ቤተክርስትያን ምስ ወድአት ነቲ ህዝቢ ተሓላፍነት ትህቦ ማለት ኣብ ህዝቢ ብቑዕ ምስክር ዘለዎም ትብል ማለት እታ ሕቶ ዳሕራይ ዘምፃኹማ ስለምንታይ ኣብ ካልእ ቤተክርስትያን ከይዶም ይሽዮሙ ዝብል እቲ ኣብ ቤተክርስትያንና ዝነበረ ፀገም ክሳብ ትማሊ ኣብ ኤርትራ ቀዋሚ ጳጳስ ስለ ዘይነበረ እቶም ጳጳስ ኣብ ዓመት ሓደ ግዜ ንኤርትራ መፁ ንኤርትራ ክመፅሉ ዘይክእሉ ዘበናት እውን ስለ ዝነበረ ኣዲስ ኣበባ ከይዶም ዲቁና ዘምፁ ኣዲስ ኣበባ ከይዶም ክህነት ዘምፁ ኣብ ባሓጎታትና ግብፂ ከይዶም ክህነት ዘምፁን ነይሮም እዮም እቲ ኣብ ካልእ ቦታ ከይድካ ማዕርግ ምምፃእ ናይቶም ኣቦታት ሽምግልና እንደዘይኮይኑ እምበር ኩሉ ግዜ ካህን ኩሉ ማዕርጋት ኣብ ቅድሚ ህዝቡ ኣብ ቤተ ክርስቲያን እዩ ክሽየም ዘለዎ ይብል ግን እቲ ሽግር ስለ ዘለና እዩ እቲ ከምኡ ዝግበር ምናልባት ሓሳብ ሒዘኩም ተኮይነ ተረዲአኩም ተኮይነ ንፅርቲ ኣብ ቤመጌታ ይቀኒለ ሕራይ ካልኦት ዘለና ሕቶ ርእይቶ ኣቦና ኣብኣ ምዛ ሓውና መምህር ዝበላ መልእኽቲ ሕጂ ናብ ምስ ዘለናዮ ኩነታት ኣብ ቤተክርስትያንና ማለት እዩ ብዙሓት ማዕረግ ክህነት ጵጵስና ከይተረፈ ተዋሂቦም ሲ ናብ ቤተክርስትያናት ኣብ ሙሉእ ዓለም ከይዶም ይምህሩ ሕጂ እቲ ምእመን ከዓ ይግልገል ኣሎ ብቲ ቤተክርስትያን ግን ነዚ ኩሉ መፅሓፍቲ እንዳንበበሲ ናይ ሓሶት ክህነት ዲና ክንብሎ ነዚ ከምዚ ዓይነት ትእዛዝ እንታሽም ሕጂ ንኣብነት በእቲ ኣሻይማሲ ብኣገባቡን ብስርዓት እውን ክኸውን ኣለዎ እዩ ዝብል ማለት እዩ ምስቲ ኣብዚ ገለ ኣበናይ ከም ብቦ ፀኒሐሲ ሕጂ ምዛ ኣብ ዓድና ዝኸይድ ዘሎ ሓደሽቲ ካህናት ይሽየሙ እሞ ኣብዛ ዓዲ መፂኦም የገልግሉ እቲ ምእመን እንታይ ክገብር ዘለዎ ፅቡቅ ሕቶ እዩ ኣብ ዓድና ዋላ ሓንቲ ክብል ኣይክእልኒ ማለት እዩ እቲ ዘሎ ሽግር ዋላ ሓንቲ ክብል ኣይክእልኒ ኣብዚ ዘለናዮ ግን ነቲ ሓቂ ዝፈለጦ ግን እቲ ናን ፕሮፊት ኦርጋናይዜሽን ዝበሃላ ተና ቤተ ክርስቲያናት ናተን ባይለው ኣለወን
ነቲ ባይሎው ዝጥቀማሉ ከዓኒ ሕጊ ቤተክርስትያን ከምዚ ዝብል ስለዚ በዚ ቤተክርስትያን ብቁዕ ዘይኮነ ምክንያቱ ዘይብቁዕስን ኣብ ዘይብቕዓት ክመርሓካ ማለት ስለዚ ተናፃ ዘለዋ ግን በቲ ናይ ቤተክርስትያን ዕድል ተጠቂመን ነቲ ዘይብቁዕ ዝኾነ ምክንያቱ ዕውር ንዕውር እንተመርሖ ክልቲኦም ኣብ ጉድጓድ ይወድቁ ኢሉ ማለት ስለዚ እሱ ስለ ዝኾነ ብዘይ ብቕዓት ስለ ዝኾነ እምበር ነቦኹም ኣውግዙ ክበሃል ከሎስ ኣቦና ንመክር ኣቦና ንምዕድ ጌጋ እንተልይዎም ወላዲና ንምዕድ እምበር ነቦና ኣይነውግዝን ክብሉ ይኽእሉ ነይሮም ማለት እቲ ብቕዓት ናይት መንፈሳዊ ብቕዓት እንደዝህሉ ነይሩ هو كومنت هيلوم تاي كمس شجر كمسي وشجر كمسي مخنياتو ويتا خصوع كله انتاي ليو كسعبني زدلي نفسه يقبس مسكلو على العلوخا بصباح يسعبني له مالك سلازي اتوم عدل زلنا كنمرس عدل زلنا انا ندحر تجبع زخونه نوري قدلت على النسي تابع تقسيان محبره ميمنا قبل ما عند جميرو مرجيتها سمرا دوي بللنا قبل ملؤ مسألة له يتحالفنت ناي هزبي يو سلازي زينا أنا مهار زلنا مخنياتو حدا كهن بهالسي انتهي زقبري انتهي زمان جرينا أنا لنا عسرت شو دشة نتبت عسرت حموشة نتبتها تقميت الهوريا باولوس أبزانا يلو متراي مالك كابزي أنا حنت زلانتو أبزي معارك زي كيمسي أبزي معارك انت مسيخا كابز عريو زبالاشوا كابز هانسو زفرسو يخبزحي سلازي بملك عند خوينها ناباسيه توكا ناب شرائع توكا تبقوا عز حلفه تنز حلفن كحلف يقصل يتزي حلفها نخ حلف له خسعري مالت بمتانو تملش اخذ كون تسفا قبر من سال ابونا قال هو تسمعنا هراي حاونا دياكون محر رايك عليه وتسمعنا أنا أنت خاحات الدليل أبز الزرزر كنري عند صنحنا نتعقل قالي وين نتخاهن زمل كتا مالتي بزعبا ولد نيرو أما اتولادي بعقم بوغيرو دقو قسكيسو مخيرو معيدو أعبيو جين سامتايمس زقافقات كاوتا زخيد كاما قد أملاك زخيد أمنا خير قال تكالاتنا أمنا الدقيد ولد هالوكامو نخينا الوضو بسانك ولدو سي كاب كانت وي كاب عقل فلت تقبل خلدو زي أنو نعتبر هالمسلس دلوقي على هو يسمع لنا حونا دياكون محاري اسمع الله هذا اسمع الله حتى ناي حونا دياكون محاري بقبول سمع خمرة تخانو أنا بزح يتردعت إن نقوم لنا بنا أتي كاهن بقوع كوينو كاب دقو زي بقعات بتسنا مقبار زي كدو ولود التليموسي بسنك دقوسي اتكاهن كاب قلقلوت تتوك بالخلدو لا تحتو نايدا كون حونا محار مالد نصرت سمع له هو نتصرتي أنا لك أبلك عسيرة أملك على سلازم تعيط كلتا نجاري زيك لسري أبيته وفيا استهمن بيت إجزابير يلهم زخون ريس نحنا زي أزوزات ولود زي بلو دكو زي أزوزات تداخينهم زوم أزوزات ولود بسقات رأي يكونن نتوم بنستحز مرحوم سباتهم كي ترى تنكف مالت سلازم ندقو نسو بقابا بعبيوم عشر شومنت عمت مسمولو كابتن نسو زمهارهم نوع تقبارات وزيهم نابكال انت داخيدهم اتخهن بزي أي حتتني مالت سلازي ندقو سنة مقبار ندقو فرحات أملاخ ندقو سرعات هايمانوت كي مهاروم بخوم إلوم عبيهم بخوم انت داخ خيدون جن ازخا هنزي قوزو زي محادرة دقو زي محادرة نبيت خريستيان كان محادر سلازي كيل بيت خريستيان اتو كبل اوسينا مالت تملي شاخت كون تسفا قبر قزينا اكلالو بنا بملاك سلام قال معدان هيبكم بصلوت كتعاسولنا بتعتنا نام مدرخ عدم أبوي قومس تليم أبنا نبي قومس أي ريئمنا الله مثلا وسيما الله يلون هو أي ريئمنا الله كسلو دحنا
حراي كبرنا مسكانان نعملاخ يخون قال هيو تسمع لنا أبي بنبي مرقتا حونا ممر دما يغريتا بنا انت تعماتكم فيديو دختروه فيديو ترأينا لنا عيده دهانا بديت عمبت أسر زلو هرّي أبنا هرّي غريتا ثواني يا نالوات دمس أي قاقية من ديم اي قاقيهم انا اوس اقبر اسوهاتي كاسل زبرس قاس كون كريكم داليوم هاي حونا ممر تخلون كم قدم كا كم تلمود صحيفك نزغربك أقلقلتك يبارخ كلهم أبز قبائي زلهم مزمور الزمركي حفتنا رزنات تا معراف زنببكم نتا مزمور وين بتقسي كابت التمهارنا يو قدامي معراف تيتون بحتى مسرت خون بزتردعكم خون نخل ناز خون كتقربوا زمسهم نخل لكم اجابير زمن أقلقلتكم يبارخ أبونا ملي سمعهم حنت خابتا حونا ممهر أمسيوا زنبرة أبكال بيت كريستيان كيدوم زشيومو يدلو زبهالو إلو مسيوا نرو أبونا ملي سمعهم قن توساق انت أدليه أنا حجي أب كاليفورنيا خيدي ما أرك قبل انت دا أخويني اتمسكر إذا بيت كريستيان زقلقلو إذا بيت كريستيان دا مدهاني ألم انت مسكر الليئة كم تقبها للناس هنا بواحد أقلقلت أب بيت كريستيان ناب أب أسل زيبلنا نابانا زمصلو ونحنا وناب كالقوتا كيدنا خن شيم سلن نخل اتمسكر النتقن نابتا ملشكا تقلقلا بيت كريستيان تا تقلقلا بيت كريستيان يا لإخا بصحف كمون مسنيتا مؤمنان قرا تصدق كامو تحلافنت نايتا تقلقلا بدي قلنا زلخا بيت كريستيان بخنة اندحدلياتك تا تقلقلا بيت كريستيان يا كبل إلى إيه قال مسكزينا قرمني أبتي مأتو خري أخلقاتي ناي تيتوسي حدا جزيه نحناكو شوعة ولدنا كهناتنا دك متداوتنا النابلنا بزح تاريخنا ترخنا تاريخ زي نقبر بزحاتنا وقدمتني كون دهر خوينو تيتوسي كاب آرمن النت كاب أهزاب كم زمتسيو حونا ممهر أبتي بمصنعتي صحف زقربة أقرب لنا ولدو أمنتي نبورن أمنت أي عبيون كاب أرمن النت كاب أهزاب زمتسيو بعد ما دما نئشتي من إسي زنبرة إيو جن أبتي زتوهبو أقلقلت أبتي زتوهبو حدري جنا بتبعات بقنعنا بنسهنا بحق دما زقلقل الزنبرة حواريا أولوس بمنفس زعبيو ناي ودو منفس ناي منفس ودو إدما نيرو كابنرني إني ديم زولو زم غربتنا حجي انتايو كريستنا ندحري تملسكا نايبوي نايدي زي كونس نسخا كما يتنبرلو اللخايو أبوها ديخا ولدخا بقبو نبرلو ندحر نيرم بحق نبرلو تنيرم نسخا بحق دي تنبرلو بقبو زي تنبرلو انت دا أخونكا مفكر ختكو ناي تخلنيخا مصرف ولدخا كو أخا تخون زيادة أما أب أمنتنا دك خسائنا زي كونسي كم تدك خسائنا مبالنا زيادة خلو بفرخ مفري بقبر دما أب أمنتنا زرع قبري كلوانا
እግዚአብሔር ንኹልና يحجزنا هوريا ጳውሎስ ንቲቶ ክመክሮ ከሎ ኣብታ ቁፅሪ 13:14 እዚ ምስክር እዚ ሓቂ ኢልዎ ቀዳማይ እዚ ምስክር እዚ እንታይ ኢልዎ ሓቂ እዩ ምስክር ኣምላኽ ሓሶት የብሉን ምስክር ኣምላኽ ሓቂ እዩ እዚ ምስክር እዚ ሓቂ እዩ ምስ በሎ ስለዚ ምእንቲ ስለዚ ብእምነት ምእንቲ ክጥዕዩ ጥዕና ዘይብሉ እምነት እውን ኣሎ ማለት እዩ ሕሙም እምነት እውን ኣሎ ማለት እዩ እጂ እመን እምበር ክድሕን ኢኻ እናተባህለ ንእምነት ካብ ብስነ ምግባር ንእምነትካ ብሰናይ ግብሪ ዘይተሰንዮ እንተደኣ ኮንካ ኣማኒ እናበልካ ኣብ ክንዲ ሓቀኛ ከምቲ ሓውና ዶክተር ጽጋብዊን ሕቶ ቅሪብዎ ነበረ ኣማኒ እንዳበልካ ኣብ ክንዲ ሓቂ ሓሳቡ እንድሕር ኮንካ እንታይ ኢኻ ጥዑይ ኣይኮንካን ሕሙም እምነት እዩ ስለዚ ብእምነት ምእንቲ ክጥዕዩ ብእምነት ጥዑይ ምዃንካ መምዘኒኻ እንታይ እንድሕር ኢልካ ኣናባብራኻ እዩ ማለት እዩ እምነት እሞ ሰይጣን እውን ኣምን እዩ يأمن طرح زي كونه سينقطقط እውን ዝብሎ ሃርያ ያዕቆብ ኣብ ካልኣይ መልእኽቱ እሞ ብእምነት ክጥዕዩ ብጣዕሚ ኣዛቃል ኣቢላትኒ ስለዚ ብእምነት ምእንቲ ክጥዕዩ ብእምነት እንድሕር ጥዑይ ኮንካ ናብ ፅውፅዋያት ኣይትኸይድን ኢኻ ካብ ትእዛዝ ሓቂ ድማ ኣይትዝምብልን ኢኻ ምክንያቱ ተኣምነትካ እንታይ ስለ ዝኾነት ቅንዕትን ጥዒትን ስለ ዝኾነት ክፉእ ዘርኢ ፅቡቅ ፍረ ክፈሪ ኣይክእልን እዩ እሾኽ ዘሪኢኻ ወይኒ ክትቅንጥብ ኣይትኽእልን ኢኻ ጥዑይ እምነት እንድሕር ኣልይካ ኣብ ፅውፅዋያት ዘይኮንካ ኣብ ሓቂ ካብ ሓቂ ዝዝምብል ደይኮንካ ኣብ ሓቂ ድማ ከም ጨው ተሓቀቅ ኢኻ ማለት እዩ እሞ ከምዚ ምእንቲ ክኾኑ እንታይ ግበሮም ኣሕሚምካ ግን ሓዮም ሓደ ግዜ እቲ ካህን ዘቀባጥር ካህን ድማ ናዕዳ ዘብዝሕ ካህን ድማ ዘመጉስ ጥራሕ እንተደኣ ኮይኑ ንምእመናን እንታይ እንተደኣ ኢልና ዕንቅፋት እዩ ንፅድቂ ዘይኮነ ንሓጢኣት እዩ ኣብ ዘይኮነ ክገንሕ የብሉን እምበር ኣብቲ ዝግናሕ ካህን ገናሒ ክኸውን ኣለዎ ገሳፂ ክኸውን ኣለዎ መኻሪ ድማ ክኸውን ኣለዎ ኣብቲ ተስፋ ዘድልዮም ነቶም ምእመናን ድማ ተስፋ ዘለዎ ቃል ክምህር ተስፋ ዘለዎ ምፅንናዕ ከፃናንዕ ድማ እሞ ኣሕሚምካ ግን ሓዮም ሎሚ እቲ ካህን ኣቀባጣሪ ስለ ዝኾነ እቲ ምእመን እውን ክግናሕ ክግሰፅ ክምከር እውን ኣይደልን እዩ እሞ ብሓቂ ዝገንሑ ኣቦታት ክህበና ንሕና ድማ ተገኒሕና ኣብ እምነት ክንፀንዕ ጥዒቲ እምነት ክትህልወና ምስ ስነ ምግባር ኣብ ሓቂ ዝፀናዕና ካብ ፅውፅዋይ ካብ ሃተውተው
زرحقنا كنكون دما እግዚአብሔር ንኹልና ይሐግዘና ስለኹሉ እግዚአብሔር አምላኽና ምስጋና ይብጽሐዮ ዋዜማ ሆሳኢና ኢና ዘለናሞ ኣብ ኡዶቶ ሆሳኢና አምላኽና ብድሓነ ሰላም ኣብጽሑ ሰሙነ ህማማት ድማ ብድሓን ብሰላም ኣፈጺሙ ኣብ ትኽቡር በዓል ትንሣኤ ጎይታናን አምላኽናን መድሓናን ኢየሱስ ክርስቶስ ድማ ብድሓን የጽንሐና እዚ ካልኣይ ምዕራፍ ንቕጽሎ ካብ ሎሚ 3 ሰሙን ይክኸውን ማለት እዩ ንዝመጽእ ዘሎ ዓርቢ ዓርቢ ስቕለት እዩ ብድሕሪኡ ዘሎ ዓርቢ እውን ካብ ትንሣኤ ክሳብ ዳግማይ ትንሣኤ ሰሙነ ትንሣኤ ስለ ዝኾነ ንግሆ ንግሆ ቤተ ክርስቲያን ስለ እንኸፍት እውን እቲ ናይ ንግሆ ነባ ናይ ምሸት ሰሉስ ይኹን ናይ ረቡዕ ናይ ምህላ ናይ ምሸት ይኹን ናይ ዓርቢ ናይ መጽሓፍ ቅዱስ ትምህርቲ ይኹን ኣይክህልወናኒ ምክንያቱ ንግሆ ንግሆ ልክዕ ከም ትንሣኤ መስቀል ነሳልመሉ ጸሎተ ነግህ ድማ ንገብረሉ ኢና እሞ እቲ ኩሉ ኣፈጺሙ ድማ ኣብዚ መደበኛ መዓልቲ ናይ ትምህርቲ መጽሓፍ ቅዱስ ድማ አምላኽና ብሰላም የራኽበና እሞ ብጸሎት ክንዓጹ ኩልና ንጸሎት ሓፍ ንበል በስመ አብ ወወልድ ወመንፈስ ቅዱስ كلفكم تادح الأز أبيت ألت كلتا هو وازي ما خلت نقدتنا دي ولاس لا أيكون نقدتنا مدهاني ألم مس حلف ألت الشعتي اوكي سوري لا تعسرت نجاتا نقدتنا كم حق ان الساعه تكون نيروا قنت قدام سلته تحزت على ثلاثه اي طعمتنا حلفنا يا مالتي سوري ቅዱስ እግዚአብሔር አምላኽና ስለ ሁሉ ተመስገን ነዚ ማዕድ እዚ ማዕድ ህይወት መንፈሳዊ ጉባኤ ዝኸፈት ካልና አምላኽና ክብርን ምስጋናን ንዓኻ ይኹን እዚ ጉባኤ እዚ ድማ ሕድሪ ዘሰክመና እሞ ሕድርና እነጽናዓሉ ተዓዘዝናዮ እንፍጽመሉ ኣብ ቅድሜኻ እሙናት ኮይና እንርከበሉ ኮይኑ ኣብ ጉባኤ ቅዱሳን ኣብ ሰማይ ድማ ምስኣቶም ዘጸምብር ግበረልና ናይ ዘመንና ጳውሎስ ናይ ዘመንና ቲቶ ኮይና ክንርከብ ድማ አምላኽና ንስኻ ሓግዘና ታሪክ ክንትርኽ ዘይኮናስ ከምቲ ንሳቶም ብዘመኖም ታሪክ ዝገበሩ ንሕና ድማ ኣብ እምነትና ጸኒዕና ታሪክ ክንገብር አምላኽና ንዓና እውን ሓግዘና ኣብ ዝኾነ ኩነታት ኣብ ዝኾነ ግዜ ኣብ ዝኾነ ቦታ ኣብ ቅድሜኻ አምላኽና እሙናት ኮይና ክንርከብ ጸጋኻ ኣብዝሓልና ኣይጸዋዕናካን ጸዊዕኻና ኢኻ እሞ ንኽብሪ ተጸዊዕኻና ንኣገልግሎት ተጸዊዕኻና ንሕና ድማ ከምቲ ተጸዋዕናዮ ኮይና ኣብ ቅድሜኻ ክንርከብ አምላኽና ሕጂ እውን ሓይሊ ሃበና ጸጋኻ ኣብዝሓልና እዚ እንጾሞ ዘለና ጾም ድማ ንኩሉ ህዋሳትና ካብ ሕማቅ ነገር አጽምካ በእምነት ዘዕብየና መገዲ ንስሓት ሕጂ ድማ ናብ ቅዱስ ስጋኻን ናብ ክቡር ደምካን ዘብቅ ግበረልና እንጽበዮ ዘለና ፋሲካ ኣብ ጾም ነርና ኢልና 4 እግራ በጊዕ ክንሓርድ ዘይኮንና ክንጓየ ንስኻ ገንሸል በጊዕ ኮንካ ትሓረድ ካልና ስጋኻ ክንበልዓሉ ክቡር ደምካ ድማ ክንሰትየሉ አምላኽና ንኹልና ሓግዘና ካብ ባህልን ልምድን ኣውፃና ጥዕና ዘለዎም ኣመንቲ ግበረና ንዓለም ሰላም
نزازلنا يهجر سلام نهجرنا نهزبنا نقرابتنا أمن قنا دما سلام هبنا أبحمام زلو بصلو ذكرنا زبولنا أسماتهم نفلتهم زي نفلتهم نحنا وحداتنا نفلت نسخاقنا نخلهم حمامات تفلتهم إخا نخلهم حمامات دما كم حادث بقرك تفوسهم كإلتن حيلن سلطاننا لكامو سلا كلهم حمامات اللي منكا فوسم محرتك على أخلهم وزنانا تسانانا علنا زعرفوا من قصة ورسلنا إرار إلى سئنهم نزيج النقو أملاخنا نايبرخة أملاخي خمو نسعلنا سرات فتحلنا فحزبوا دم أكبلنا أبزا سعزئة أب سببا أب إهنتا أب سقاي أب سلمات أب قدا قدي أب تنك زلو لهم أملاخنا كلهم تأمتلنا ولدنا يوم كلهم باركا قديس كانت كاقر كعبيلنا نعاخا زي كونوا أي تهابنا أو فرز اللو دحن يتولنا أما قشاز اللو دم أملاخنا دحن ملسلنا سلام وعيل كان أخانا مسكنك سلام كن حدر دما السخا أخنا في ملأت خاخدنا أملاخنا بقدمي خا جمرت زي كون ناس فتسام تقبرنا إذن مهارو زلنا جميرهم زي ودو زي كنا جميرهم زودو جميرهم دما زفصمي أمما إحنا دما أملاخنا نعطاتهم كنمثل نسخ حق زلنا بنا يدينا قدس رنجل مريم مالاد النت بنا ملاختي تراد النت بنا نبياتنا هوارياتنا صاركان سمايتاتن صلوتاي تفلينا كمتنا هواريات زمهار كايم أب سمايات تنبر أبونا نبلنا نسوع أكلنا سمكاي قدس من قستغات مصا فقد كام تاب سماي كم دما أمدري خون إعلات مقبنا دمها بنا نانز بدلنا بدلهم كم زحدقنا لهم بدلنا أبسانا دقلنا كم كفاد إحنا النمبر أفتناي تأتونا من قستن حيلن كبرن نزل عالمنا تكايم أمين أوغزتي مريم بناي قدس جبريل ملاك سلامتا سلام لك له حلنا خد انقليخي بسقاخون دنقليخي أدى إجابير سواء قويتا سراوي سلام لك له نسخي كابا نس برختيخي فركر سخوم برخيو أو ملئتا تسقا إجابير مساخيو أو فسيتي دسي بالكي حتياتنا خسريلنا نفتو ودخي يسوس كرسوس مانتانا محرات لمن لنا أمين يفتحوا ويشري جزينا أملاكنا مدانا يس كرسوس كانيكا كانا سريات يدم ساسي أبسا قلدو لبركة شاتي برهان انتم أويا كانت وأويا دياقونات وران سايروكو سانات بس مكمو ونفتانون سهانة رسيان وسكولوان سمات زيو مهارن كرسوس مال عصر تغلطة زيو مهارن كسوس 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 زيو مهارن كرسوس كمون بنت اجزئتنا مريم مهارن كرسوس مال عصر تغلطة بنت اجزئتنا مريم مهارن كسوس بنت اجزئتنا مريم مهارن كرسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ልዕሊ ኣብዘት ዘለናዮ ቦታን ቅፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ኩልኩም ድማ ዘመን ኣገልግሎትኩም ይባርኽ ብርክለይቲ ይግበረልና አሜን ቃለ ህይወት የስማዓልና ክሳብ ሰዓት ዝብድሓነ ሰላም ዓቂቡ بسلام أجميرو بسلام زفزمنا فتارينا أملاك قدوسان ناي بحر مسغانا يبصحيو كلهم توم غزيهم من سراحكم من عرفتكم من أوهاهدكم نز قدس بيت كريستيان تهبا أغلغلوت بانك أدوان بتبعتن كتكاتات الوزم سهم كا اتبحبو إزري إكزابير لسيتا صادقان أسبت هوتاني خفلكم كم تخساب حجة عكيبو بسلام زفزمنا خا نزمس قبعنا
بسلام عقيبو بز خمز بسلام كنرخب نا እግዚአብሔር ቅዱስ ፈቃድ ይሆነልና ነቶም ለይትና ዝኾነ ሰላም ለይቲ ነቶም መዓልትኩም ዝኾነ ኸ ብሩኽ መዓልቲ ይግበረልኩም ጸጋ እግዚአብሔር ምስ ኩላህና ይኹን ሰላም ለይቲ بروح مشيت بخليتي بروح مشيت تعال حداركم አሜን ሰላም ለይቲ ንኩላህና آمين ثانك يو أبوتا دياقون كلهم صبوت تمهرنا ممر تخلو نحن حضروا بسلام يرخبنا አሜን ሰላም ለይቲ ስለዝነበረና ናይ ትምህርቲ ግዜ እግዚአብሔር ዝተመስገነ ይኹን ቃል ቃልና ብሩኽ ለይቲ አሜን እግዚአብሔር ዝተመስገነ ይኹን እግዚአብሔር ተመስገነ ይኹን ሰላም ለይቲ ንኩላህና አሜን አሜን አገልግሎትኩም ይባረክ አሜን ቃለ ሕይወት ይስማዓልና ቦና መምህርና ዲያቆን ኩልኩም አሜን ብሩኽ ለይቲ አገልግሎት ኩላህና ይባርክ እግዚአብሔር ሰላም ለይቲ ኣብዚ ጣዕመ ክደውልለ ይኽእል ዝረዘነት ሓብቲ ሽቦናይ